ብሔር ኣብ መሲሁን ይመኽሩ እቲ ኣብ ሰማይ ዝነብር ይስሕቆም ጎይታ የላግጸሎም ሽዑ ብኽርኡ ይዛረቦም ብነድሩ ኣይፈራርኹም ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸንኩ እዩ ሃሌሉያ ሃሌሉያ ኢየሱስ ሃሌሉያ ዓቢ ኣምላኽ ንሱ ጥራሕ እዩ ሃሌሉያ ስልጡን ኣምላኽ ኣብ ዘለዓለም ኣብ ዝፋኑ ዝነብር ሃሌሉያ እግዚአብሔር ከውሕይ ሃሌሉያ ከውሕይ ብሩኽ ይኹን ኣምላኽ መነጋፈይ ልዕል ይበል ኣምላኽ መድሓነይ ልዕል ይበል እግዚአብሔር ብሩኽ እዩ أملاخ مدحني لعالبان أملاخ مدحني لعالبان أكسي عابير ياوي كوحي بروخي خو أملاخ من قافي لعالبان أملاخ من قافي مدحني لعالبان أنه እግዚአብሔር አምላኽ ይመስገን ነገስታት ንኸንቱዮም ሃሌሉያ ሳይንስ ውን እንተኾነ ከንቱዩ ነገስታት እዚ ዓለም እዚኣ ሰብ ስልጣን እዚ ዓለም እዚኣ ኩሉ ግዜ ከንቱዮ እግዚአብሔር ግን ኣብ ዝፋኑ እዩ አሜን እሱ ኣብ ዝፋኑ እዩ ሃሌሉያ እሱ በቅ ነገስታት የላግጸሎም ንሳይንቲስት ንዞም ነገስታት እዚ አምላኽ ሳይንስ ይስሕቆ ሃሌሉያ نسو كل جزء أبسلطانه هاليلويا إيكونوميك أنت مت قال أنت مت قال أنت خدا كله يحل في حواته هاليلويا إخبار جن أبزفاني نسو أبزفاني كابزفانو زوردو ولا حدا إلا هاليلويا كلاتهم كم أملاك خانو بزح جزء تعرم أبزلنا يا زمان في اللايد ما ساينس زبال نجار بقى إيكونوميكس I don't know whatever نجستات كلاتهم حلقنا تزعلم زيا نجزي أبيهر كبتصحوه كندي زي فتنو جنا جزي أبيهر بأمره أبيت صحني من قدو يفلقي وكم من قد سبات أتحسبنا مس أملاخ عزي وزفال على هاليلويا حدا كان جزي أبيهر بحسابه بأمره أخبط حوزخ السبيلا كله كانتيو جزي أبيهر جزال علماوي هاليلويا نسوا أبزفانو كله جزي أبزفانو يو هاليلويا እግዚአብሔር ሕያው እስኪ ሓቢርና እስኪ ሕያውነት እግዚአብሔር ንአውጅ ሃሌሉያ በቃ ናይ እግዚአብሔር ስልጣን ንአውጅ ሆሎ ማዓልቲ ሃሌሉያ አምላኽ መነጋኔ ልዕል ይበል አምላኽ መድሓኔ ልዕል ይበል እግዚአብሔር ሕያው እዩ ከውሕይ ብሩኽ ይኹን أملاخ من قافي لعالبان أملاخ مدحني لعالبان هاليلويا أملاخ مدحني لعالبان نهزاب مدحن زخون سم أملاخ طرحيو هاليلويا نهزبتات بقى كاب زيلنا بزلو لتصوع سم أملاخ طرحيو نا እግዚአብሔር ሕያው ሙኻን ከሞታ ናብ ሕያዋን አሳጊሩና አሜን ካብ ጸልማት ናብ ብርሃን አሳጊሩና ከም እግዚአብሔር ዝበረ የለን ከም አምላኽ ዝበለ የለን ንእግዚአብሔር ዝመስሎ ወላ ሓደ እኳ የለን ሃሌሉያ እግዚአብሔር ይመስገን አብዘሲ ደጊምና ነንብቦ እንታይ ይሉ
ስለምንታይም አሕዛብ ጫው ዝብሉ ህዝብታት ከንቱ ዝሓስቡ ነገስታት ምድሪ ትንስኡ መሳፍንቲ ኸ ሓቢሮም ንመቃውሖም ንስበሮ ንማእሰሪኦም ካባና ንደርብዮ ኢሎም ኣብ እግዚአብሔር መሲሁን ይመኽሩ እቲ ኣብ ሰማይ ዝነብር ሃሌሉያ ዝነብር ሕያው ዝኾነ ኣምላኽ ይስሕቆም የላግጸሎም ብነድሩ የፈራርሖም አሜን ሃሌሉያ አረ ከም እግዚአብሔር ዝበረ ኣምላኽ መን እዩ ሃሌሉያ ሃሌሉያ ኢየሱስ እቲ ኣብ ሰማይ ዝነብር ይስሕቆም ሃሌሉያ እግዚአብሔር ይመስገን አነ ንስኻትኩም ግና ካብዛ ሓሸውየ ወጪና እግዚአብሔር ይመስገን ንእግዚአብሔር ከነስምሮ ኣብቲ ምኽሩ ክንጸንዕ ኣብቲ ሃሌሉያ ኦ ማይ ጋድ ሃሌሉያ እግዚአብሔር ስሙ ይባረክ ሃሌሉያ ካብ ከምዛ ዓይነት ሓሸውየ ካብ ከምዛ ዓይነት ነገር ኣውጪኡ እግዚአብሔር ማንነቱ ክንፈልጥ ንኣምላኽ ከም ኣምላኽነቱ ፈሊጥና ክንመላለስ ኣብዚ ምድሪ ዝገበረ ስሙ ይባረክ አረ ስሙ ይባረክ እግዚአብሔር ስራሕ ምሕረቱ ኣመስግንዎ ሃሌሉያ ስለ ምሕረቱ ሃሌሉያ ስለቲ ምሕረቱ ስለቲ ዘይውዳእ ምሕረቱ ዓቕሉ ፍቅሩ ሃሌሉያ ስም እግዚአብሔር ዝተመስገነ ይኹን እግዚአብሔር ስሙ ይባረክ እግዚአብሔር ስሙ ይባረክ ስም እግዚአብሔር ዓቢዩ ሃሌሉያ ሃሌሉያ ጻድቅ ኻዲሙ ዝዕቀበሉ ሃሌሉያ መናገፊና ዕርድና ከውሕና ሃሌሉያ ከውሐይ መናገፊየ ዕርደይ ሃሌሉያ ኣለኒ ዝብሎ ዝውከሎ ኣምላኸይ ኢየሱስ ሃሌሉያ ተመስገን ስምካ ይባረክ ስምካ ይባረክ ሃሌሉያ ስምካ ይባረክ ምንታይ ቋንቋ كجلتو فرحكا كجلتو سرحكا كجلتو سرحكا كجلتو سرحكا بمنتاي قانقو اخن جلتو محرت املاخ بمنتاي قانقو اخن جلتو فور املاخ بمنتاي كن جلتو مصوارو هاليلويا تنزير دبربا قلاصمو رحكا يسوع هاليلويا كن جلتو ينخلنينا وريتا حنتي كنملسلا نخل مسغانا يا حواتي حنتي نغزابير وريتو نملسلا دلاتنا اب ايدنا زلا نخلا مسغانا طرحه سمكا نمسكنو لنا كاب ጫፍ ንጫፍ ምድሪ ስምካ ይባረክ ሃሌሉያ ምድሪ ትስማዕ ሰማያት ይስምዑ ሃሌሉያ ስም አምላኽ ዓቢዩ ሃሌሉያ ስም አምላኽ ይባረክ ስም አምላኽ ይባረክ ኣብ ጉባኤና ስምካ ይግነን ሃሌሉያ ኣብ ንመላለሰሉ ኣብ ምእታውና ኣብ ሙፃና ስምካ ይረአ ይግነን ኣብ ህይወትና ኩሉ ኣብ ነብሮ ናብራ ኣቦይ ተመስገን ተመስገን ሃሌሉያ ምእታውና ሙፃና በምስጋና ሃሌሉያ مبلعنا مسكانا بملعنا مستاينا مدقاسنا متسعنا انجينا موفارنا امسينا متاونا ديكونس قويتا كان مسكنا كاخن نبر قويتا ردانا እግዚአብሔር ወይ ርዳአና ዘመስገን ህይወት ከህልወና ርዳአና ትሕት ዝበለ መንፈሳዊ ህይወት ከህልወና ትሕት ዝበለ ፐርሰናሊቲ ከህልወና ጎይታ ለማዓልቲ ካብ ትዕቢታና ግፈና ብሽም ኢየሱስ ክርስቶስ ያውስም حنت نفسي أبزا ساعات زي أديت تصلي كي تقولوا كلاتكم تصليوا تتقاملوا this is all privilege حواتي تقمئوا عدلوا هاليلويا تتقاملوا كلاتنا تازلاتنا عن إشتي جزي وانتخون ها እግዚአብሔር ይመስገን بتصلوتنا بእግዚአብሔር نقرب بتصلوت قد أملاخ ندل እግዚአብሔር ይመስገን لو معلتي ناي تحتنا منفس كنقبل لو معلتي نصلي كاب تعبيد كننا قف لو معلتي نصلي كاب حاتيات كننا قف قويتا ممللاسنا እግዚአብሔር نسخات فلت إخا دخمتي نسخات فلت إخا ماننتي كاباخا كحب أي كإلني أملاخي أبقد مساباتي تبري خون يا مسلي خون يدراما سرح خون أبقد ميخاقن زخوال نقري لن እግዚአብሔር أنا أخا بدل كوزبل أبداوي زنبرة منفس قبل علي يخون بقى كاباخا كم زيت حابة مسفلته هاليلويا أوه هاليلويا لو معلتي نملس እግዚአብሔር ይመስገን لو معلتي تملسوا تذكروا እግዚአብሔር ይመስገን لومي እግዚአብሔር كرر أنا فتيلو أبي هوتنا حنت معلتي كوسخنا خلو أين الله قصلو أبيز أين قبرو محرات أملاخ ما محرات ينا تسينا بحيل ينا أبز ترخبنا كابر أسوز حيل سب ولا حدا أبز كابانا يلن أنت الله دما نبحثوا تنرؤسي تبر الله مالتيو እግዚአብሔር ሕያው هاليلويا
እግዚአብሔር ሕያው እዩ ከውሕና ብሩኽ ይኹን ሃሌሉያ أملاخ من نجافنا سمو يبارخ أملاخ مدحنا سمو يبارخ لعلي بل سمو أبي وتنا نسو تراي بك نسو تراي بك حداري وانينا نسو تراي يخون هاليلويا أتاقوي تارد أني نعي ندخمتي باري خارد أني حجزني دقفني قويتا نام برتع نام حيلي أساقرني قويتا كاب دخام كاب استلوا وسهيوت كاب شقا أوتعني እግዚአብሔር ሆይ በዕላማ ከመላለስ ነቲ ክቡር ጽዋዓይ እንዳዘከርኩ ነቲ ድሕረይ እንዳገደፍኩ ንቅድመይ ክመጣጠር ጎይታ ረድአኒ ፕሊዝ እግዚአብሔር ሆይ ረድአኒ ካብ ኃጢአት አውጣኒ እግዚአብሔር ሆይ ካብ ዝለመደኒ ዝመለኸኒ ዝመላለሰኒ ኃጢአት ጳውሎስ እኮ ወይ አነ ምግዱር ሰብ ዝበለኳ ከምኡ እዩ በቃ ኣብቲ ድኻም ምስተመላለሰ ኣብቲ ጭቃ ምስተዳወሰ ሙፃእ ምስ ኣቤቶ ሓይሊ ምስ ኣነኳ እዩ በቃ ነቲ ጽቡቕ ነገር ክገብር እንዳደለየ ግና ከምግባሩ እንዳሰኣነ ምግዱር ሰብ ዝበለ ሎማዓልቲ እስኪ ሎማዓልቲ በቃ ማለትና ኮይኑ ኣድሚት ንግበር ኢድና ንላዕሊ ናሃብ ንእግዚአብሔር ኢድና ኩሉ ግዜ ምስ ንህብ ዓወት ኣሎ ብሓቂ ምስጋር ኣሎ እግዚአብሔር ክረድአና እዩ ሃሌሉያ ኢየሱስ ሕያው እዩ አይደኸመን አምላክ ኤልያስ አይደኸመን አምላክ አብርሃም አይደኸመን አምላክ ያዕቆብ አይደኸመን አምላክ ኢሳቅ አይደኸመን እሱ ንዘላለም ኣብ ስልጣኑ ኣብ ዙፋኑ በኃይሉ ዝነብር ሓደ እንኮ አምላክ ጥራሕ እዩ ሃሌሉያ ንሱ አምላክ አማልክቲ መሳፍንቲ ትስኡ ነገስታት ውን ይሓልፉ ኩላቶም በቃ ከም ዘይነበረ ይኾኑ ሃሌሉያ እግዚአብሔር ግን ዘለዓለማዊ እዩ እግዚአብሔር ዘለዓለማዊ እዩ زالعالمنوت زم عالمونات أملاخ ناتيناتكم دخام أيكيروني ناتيناتكم زي بقى كم تزقب أنا دي مخانا نوع أحب زالعالماوي أملاخ مخانو أي بدلوني عين نعهم كحشان ناقن تحتنا بلو معلتي بتحتنا نملالس بتحتنا محرات نحتات بتحتنا كاب حاتيات نلاغ بشم يسوس كريستوس نتيز أبقى أنا حاتيات لو معلتي كحدو الله لو معلتي بقى أكنوليجي هو الله هاليلويا حاتيات عفلت أكاني بلك الله بشم يسوس كريستوس رخصت حسوت حميت هاليلويا بقيتا بيسوس كريستوس اندامز أزد خمني حيل خالو معلتي كما كمتي طواف من هنهد بالمنانا هيبل الله بقيتا بيسوس كريستوس نتيجة أبقى أن حتى لو معلتي من نقاف يخون بالله لو معلتي من نصح يخون بالله لو معلتي من ملاس يخون بالله لو معلتي رأسها مفلات يخون بالله لو معلتي نجزار رأسها مسحف من باب يخون بالله لو معلتي فقرنا يتحدثي بالله لو معلتي رأس بقى نحد حدنا بفقري كنت أمامت بمحرة أملاخ هاليلويا بتي እግዚአብሔር بتي زعدقنا دمو بتي زفسس دمو بتي أمسكال قرانيو زفسس سرح استقبر السرح لو معلتنا حوي بخم أكريو بخبر واقع خمس تعدقة أخبيرك تطمتو لو معلتي أب مونغو نازلو من أصل لو معلتي سبابرو لخو بقى أتحيت كاميرا أيتسقى زي مقبال زبالة بشم يسوس كريستوس ياوسم كابانا يرحق الله بشم يسوس كريستوس ياوسم أبدخام كم بقى سوكي سبين دي إندابلنا يا سبينا perfect خنكون أيتتصوعنان نانا معلتو كن ملس እግዚአብሔር ይደለናዩ نانا معلتي كاب حاتيات كنلاق ይደለናዩ هاليلويا ናይ ጽባሕ دفلت ولا حدا سبيلن تمالون حليفة كاب أخنا مهار يزلنا لو مجن أب إيد كازلا هي أبكى لو معلتي تتقمله ناب أملاخ تملسله قد أملاخ دليله صباح جن مستيريا صباح نايب على جنكة الله يلوى إكزابير مسكن شيطان بزح جزء أبي وتك تصوت اللي رأيه ناب تمالي إندا ملسه نتصبحون إندا رأي نلومي كي نبرز جبره كل جزء بخوم يبقى سناي بقى بخوم يقال سناي سبات سلازخونا كسي بخسي عند أساسره بنايت صباح فرحي بقى عند أمتى بقيت أبي يسوع كريستوس وقع كله سيطان كفو هاليلويا ندحريت دملسن نقدميت قبلهم حليف نقدميت ندار إذا فرح إذا كاب سيطان طرحيو እግዚአብሔር አሎሚ ነመሪሉና ሃሌሉያ أب عرفت أمتينا يو هاليلويا أب سنبت كن ملالس أدل هبنا እግዚአብሔር يمسكن هاليلويا سلامون طبيب كنسو كمتي እግዚአብሔር زخبرو كم عبابات أيتخدنا
ዕምባባታት ረእይዎም ከመይ ገይሩ ኸዲንዎም ሰሊሞም በቃ ግን ግዜኡ እዮም ሃሌሉያ ኣዕዋፍ ረእይዎን በቃ ኣይዘርኣይ ዓጽዳ ይበልዓይ ሰትያ ክሳብታ ዘላ ህይወተን ኣነ ንስኻትኩም ንዓይ ንዓኹም ዝገበረ ብድንቂ ዝሰርሐ ኣምላኽ ስለይን ስለኹም ግድን ኣለዎ ሓላፍነት ኣለዎ ስቑኢሉ ኣየምጻኣና ናብዚ ብርግጽ ዝሓዘልካ ነገር ስለ ዘለዎ ኣብዚ ምድሪ ዝኣምጽኤካ ኣሎ እስኪ ሎ መዓልቲ ካብ ርእሰይ ጀሚረ በቃ ንኣምላኽ ኣይትኽእልኒኻ ዝበልክዎ መዓልታት ብዙሓትን በቃ ኣይትኽእልኒኻ ኣብ ህይወተይ ዝበልክዎ ምጭናቕ ማለት ኣምላኽ ኣይትኽእልኒኻ ማለት እዩ ሓጢኣት እዩ በቃ እዚ እንዳፈለጥና ግን ብዙሕ ግዜ ንርእስና ኣብ ጭንቀት ንረኽባ ኢና ሎ መዓልቲ ምንጋፍ ይኹን ብጥዕናኻ ዲኻ ትጭነቕ ዘለኻ ብዘለካ ነገር ዲኻ ትጭነቕ ዘለኻ ጽባሕ እንዳጠመተ ድዩ ዘጓየካ ደሎ ወይስ ናብቲ ማሊ እንዳመለሰ ኣብ ዝጠፍአ ኣብ ዝፈሰሰ ነገር ኣብ ዝሓለፈ ነገር ጎይታ ሎሚ ይርድኣና እግዚአብሔር ይመስገን ሃሌሉያ ኦ ኢየሱስ ሃሌሉያ ሎሚ ድማ እግዚአብሔር ኣብ ልበይ ዝኣመጦ ኣብ መዝሙር ኣብ ወንጌል ዮሐንስ 11 ከነንብቢና እግዚአብሔር ይመስገን እቲ ውደሎ ታሪኽ ኩላትና ንፈልጦ ኢና ግን معلتي እግዚአብሔር أبيتانيا أب عد مريم مارتان حبتان الأزار زسمو حموم سب أين بري بلنا أنا قلنا سيكون كن دليل الله أب سلاسان شعتن كن كيدنا እግዚአብሔር ይመስገን يسوس كم زي شعو يسوس كم بحدش بلبو تكذا نبتي مقابر ونمته إذا جنا بأمني تعطوا بعتي يسوس نزل أمني العلو بلوم مارتا حبتي اتي موت كا قويتاي رابعتي جيري امو فتي موجانيو يسوس انت تأمنس كبر املاخ مرئي خدو اي بالكم بلا لو معالتي እግዚአብሔር ይመስገን በዛ ቃል እዚ አለው معالتي ክንጽልይና ሃሌሉያ ናይ ማርታ መንፈስ ክንወጎይና ሃሌሉያ በቃ ዝብል ሃሌሉያ ኣብ ግዜኻ ኣብ معالتኻ ኣብ ህይወትካ ጨኒኡ ዝብል ታሪኽካ መንፈስ بشم يسوع كريستوس كفؤ منفس كاب صلاعي كاب طلقي كاب سيول تسفا كقرص دمص منفس لو معلت خنوغوينا امين بشم يسوع كريستوس كلاتنا كم وتهدرات يسوع كريستوس كنواغاينا هاليلويا وتهدر براتو حيزو سقاي بلنيو يواغايو هاليلويا لو معلتي ጨኒዩ ዝብል ታሪኽካ ታሪኽ የብልካን ዝበለ መንፈስ ሓሳዊ እዩ ሃሌሉያ لو معلتي ተቃወሚዮ ሃሌሉያ አኺ ልኪዩ ጨኒዩ رئيسا بقى يلن هيوت يبلكن زبالة منفس لو معلتي وق أكله بقيتها بيسوس كريستوس ناتي زج أنا وتاريخ يبلين يسوس حداش فترة غيرني هاليلويا يسوس كابز فلت كو ساعات أنا حداش فترتي يسوس هاليلويا تاريخي كج أنه أمسك التسقيل هاليلويا أناوي تاريخ يبلكن أناوي تاريخ يبلكن لو معلتي تلا علي هاليلويا تسي هاليلويا نتسق برهانام أنت كبر هاليلويا كم تي يسوع زبالة كبر أملاك كنري بجيتها بيسوع كريستوس نزيع عويلو ذجدر أبي وتكم إندامت إذا شجرنا لو ما عتنك أمه أيتحلفني خا أبي وتي سلطاني بالكان مارتا زاد خما منفس بشيم يسوع كريستوس ياسم يوقع له تاريخي أجنون جينا حدش جينا وعي جمال يسوع هاليلويا جينا بجيتها بيسوع كريستوس أنا وتاريخ يبلكن حوي حفتي هاليلويا لو معتي تناقف كابزي نجارزي أبزي مدرزي بفلاي بك عند بله زامس نعاي كبر سي جميري بك حلل زبلة منفس لو معتك وجوي هاليلويا لو معتي الله خبله هاليلويا أج أنا وان تاريخي جنا حداش فترتي هاليلويا حدش سابي هاليلويا أب أملخ هيوتي منفس وتنفسي تصوير الله هاليلويا بك يسوس بزج أنا وتاريخي أفلت أنني هاليلويا يسوس بتي نسوس جبر صراحة راح يفلت أني بتي ناي مسكال صراحة راح يفلت أني يسوس زج أنا وتاريخي زغيره هاليلويا رئيسها دموت رابعتي زجبره تاريخي نبتن سايزم هاليلويا زي أنا رسعيو كل جزء نبسنا نذكره
ذكري ونفسي ذكري እግዚአብሔር ዝገበረልኪ ሰናይ አይትረስዒ ንሱ ንሕማምኪ ይፈውስ ሃሌሉያ ኢየሱስ ንሱ ንሕማምኪ ንፈወሰ كمي غيرنا انا نرسعو اتاغويتا تمالي زسغرني اتي تمالي زساغرني لومي حياويو نصبحو نعو امينه يدصمتا هاليلويا زچنو تاريخ يبلين هاليلويا غويتا يبارخ تاريخي حدشيو تاريخي غنايو هاليلويا غنا نغويو أي مسينن هاليلويا كساجري كاب حيلي ناب حيلي كاب كبري ناب كبري نفتمل أتأجا ود أملاح زخنا هاليلويا يسوس نبتي ماتوريتي نبتي بتصحنا خساجري لو معلتي بحيلي نزي منفس زي كوب أوبك وشت أيان كيرو بشيم يسوس كريستوس بك أزبله بك حميم كندخي روماي زكو كرونيك ديزيزيو زكو خمسي اندابله بجيتا بيسوس كريستوس أب أملاخ كم يلن أب أملاخ بك أزبهال يلن أب أملاخ أبكي عزبهال نجار يلن ولا رئيسات خونه ولا تجأنوه ولا رابعت انت خونه بايزوي انت إلو يسوس كريستوس أبزي هاليلويا انت إلو أبزي شو يسوس كم بحدش بالبوتا جزا نبتي مقابر ونمت أتي جنا زي جنا بأمني تعطوا بعتي يسوس نز أمني العلوة بلوم هاليلويا بعتها لو ما علتي بعلخ يا خط خفته أمنا خال علو متنسى أناتيو هاليلويا متنسى أنت زي اللي نبذلو نجار متصوع ناتيو نتيت المات برهان كجبرو ناتيو نعخا صراحة كايكونن العلو أمنخا العلو بعلها كم تزجبر كايو كم تزجبر كوخ العلو يأمني هاليلويا كم تزعج أخو خفتو هاليلويا لبنا أنت خفتنا بحكي نجزي أبهر كم أملاخ النتو كم تي لولا والنتو أنت دا أفلط أهيبنا يو قداينا يكونن زموتا نجرنا متسأنا عيامل كتننيو سألماتي كبرهنا عيامل كتننيو أجزي أبهر سروحو مبراهيو سروحو هيوات مهابيو سروحو نقداي هاليلويا قداي أبكرمي إجزابهر قليل نشتيو هاليلويا أزيو نشتيو أنا يعبيو نعيو زدلي لبيت راح يزدلي فقاديت راح يزدلي إجزابهر أنا أمني جيرا زعت أخوة فقادي زعت أخوة الله زعت أخوة الله زعت أخيو الله لو ما عاد كفتيو أمنخي كفتيو هاليلويا العلو أمنهم هاليلويا يسوس أمنا يلعلو الله قويتا يلعلو الله هاليلويا قداي نسخا كتقلو نسخا كتقبرو يهبك الله انكايب لك الله اتزي كلو شخمين عخا يدربي الله زي تصورو هاليلويا أرعتينا بخاي شفنو يهبك الله حداري يهبك الله ولدي يهبك الله نجري يهبك الله طعنا يهبك الله كل نجري بقى أنا ناتي فنترتر لومي أكل هاليلويا نايدور هو فنترتر كساب كرايو شعوت أتبل بقى ناتي ناتكم فنترتر حنتو معلتي نخلاتنا ببريقات بتحنا عجاموت الله كسع شعاع أطرحه كسي أبير جن كاموت حليفو هاليلويا ننبسنا زقبله نسو هيا وزقبر عن نسو طرحيو سب دروتي عقمو دروتيو حيلو دروتيو نمنتاي دوم أمرهم دصحتو كافتي عقلنا لعلى سلازي خدو بقى كابون لعلي كاب أمرهم لعلى سلازي خدو شعوء أمرهم مستحق يلاقق كاب علم بقى يخدو أبكال يهوتوتو مساقاننتي وعلو يحادرو أنا نسخو من جنجينا مس أمرونا مسرسنا خلنا دو كنبلو زدلنا እግዚአብሔር አሎ እምንና ከነልዕሎ ይደሌና አሎ ዝኸበደ ነገር ዝተጸቀጠና ነገር ሎ ማዓልቲ ከነልግሶ ይደሌና አሎ እግዚአብሔር ሎ ማዓልቲ መቃብር ናይ አልዓዛር እሱ አይኮነን ዓጂብዎ እቲ እምኒ አልዕልዎ ኢልዎም አልዕልዎ ከምታ ዝገበርኩማ አልዕልዎ ኢሎም ሃሌሉያ نالعازار متسعي كعلومنيو امني ملعال قلنا تومي هاليلويا امني ملعال امني ملعال دغمت كود عصخو نغير ملعال نعيط راح يدو ملكت
زموت أنا جري متساقن أنا أكلوني كاب عامين العليو እግዚአብሔር ግን ይخእልዩ أب نجرك يخእልዩ أب نجرك هياوي أب حدارك هياوي أب قطرطر زبالة مفتوح زጨነቀك ነገር እግዚአብሔር هياوي نسو እግዚአብሔር هياوي كوحي بروخ يخون أملاخ مدحني العلبان أملاخ مدحني العلبان أملاخ مدحني العلبان أملاخ مدحني العلبان እግዚአብሔር هياوي كوحي بروخ يخون أملاخ من نقافي العلبان أملاخ مدحني العلبان أملاخ مدحني العلبان أملاخ مدحني العلبان أملاخ مدحني العلبان أتيز أنا وتاريخي زغيرة نتيجة اللي سمينا بتزلو دتصوع كموتا نبيه وان دتصوعني أملاخ سمو يبارخ زنا قفني أملاخ سمو يبارخ كسادة ساعات زيا قاري دو كبلا زقبرني እግዚአብሔር سمو يبارخ كساب زازع زيا بزد لخوو اندام الله كوراخ أنا بس يسألوني تأمني لك على أملاخ أنا جنا أبو توكيله حنتكو عيقولة لتنن حنتكو مسترفو هيوت انت خونا مسترفو برخات انت خونا مسترفو كساب زال عالم هيوت بقى كموت زحلف هيوت هيبوني እግዚአብሔር يمسكن نزو كوينا نرقاطرو نزو كوينا نسحتو نزو كوينا نرسعو أب تودأ نجر انكلنا كنا قدينا بعلنا كمارتا نجنا نقو كمارتا بقى نعطو بجيتا بيسوس كريستوس لو معلتي إذا خمسة زبالة كاو أملاخ ديكونا بجيتا بيسوس كريستوس مودعتا لو معلت مفل لا يخون هاليلويا مزيد خامزي مودعتا يخون هاليلويا مزي بقى نيل نجر هاليلويا أبي ودكا زي تجبر زي كونا نجر كم دخونا جيركا موساد لو معلتي يوجد كابي وتي يقارص بقى إتأمن زراقوا بإيفيدنس كوا يمرخيبهم ما بتشبتي إيد كفنجو كوا يمرخيبهم ما أمتي كفردوا نموت كتفرد already فريدهم ما بعلهم فريدهم ما بقى كتموتها لوازا سبزيا كلاتهم مكوالا زمي مخونيهم مسا سبقن كومي እግዚአብሔር ግን ኮሚ ኮነን እስኪ ኃጢአት የብለይን ዝብል እምኒ ደርቤ ላይልዎ እዚኣ ንዖም ንበዓሎም በእምነት ሃሪሞም ካብ ኣኸይዶም ከሰስኽድ ኣቤለው ይልዋ እንድዒ ኣቤለው ከሰስትኺ ኣቤለው ቶም ንቦቱ ፈረዱኺ የለውን ድራሾም ጠፊኡ እሳ ግን ኣብ ትሕቲ ኢየሱስ ነይራ أب أجري يسوس نيرة كده بالي دحرح تشوفهم يتكبري لما حرا سريدوا يسوس طعم يسوس كم قبرنا زي فردنا حسوتي خلنا أو خلنا قنا أي تكبري كده زعقالي لوا كده قالي لوا كاب تخوفوا صراحة وتقدما ناب كبور زخونة أنا من قاد صراحة أتي هاليلويا أب كبور زخونة صراحة توافيره نناردوس دما أبكر من أجر يسوع سيراتو هاليلويا تكبر شتو هاليلويا أبكم أوز أتود كوينو سمعنا خفت على معلتتيا أب صبق صراح أب بروفيشنال زخونة صراح استسقاقرت كوينو سمعني بتي كم محرت وستلا عليه هاليلويا أبك كميز بلا بيزنس أتود كوينو سمعني هاليلويا يسوع كم يقاز جبر كابتي زج أنا وتاريخ كأمتيو نبتي صبق بوتا أب كبر عطا كوف يبلك እግዚአብሔር ይመስገን ታሪክ ካዝልውጥ አምላክ አሜን ታሪክ ይዝለወጥካ ካብ ሕስረት ናብ ክብረት ድጸዋዕኻኒ ስምካ ይባረኽ
كل سب امن خضر بيلي نسخاجن كيدي زبالكاني كيدي اي تدقمي دقيم كي اي تبدلي كيدي نبري الكياني هوتي هاليلويا نبري كبري الكيا هاليلويا كاب بقى اب كبرت اب زقرم عتاق اب لسه اب زحرف اللوماي مريح كيان نفسي تمسكن يسوس هاليلويا تمسكن اتا قويتا اتا بروخ ياو املاخ يسوس تبارخ كابزل العالم سمكا يبارخ سمايات سمعو مدرون سمعي እግዚአብሔር عبي لو بجاله እግዚአብሔር حيالي قروم مكر مدحاني مناقفي كبرت كله صبق اقول له هاليلويا كله سناي زبل اقول له كله فقري ملؤ محرت بزح محرت يسوس من الله بيالله يزاربتله بقرما بخبري يسوس مسلو أبيالله من الله أبيالله يزاربتله بقرما بخبري يسوس مسلو أبيالله ولا حدا يلن أكهلونيو أكمتسنيو يزاربتله بقرما بخبري يسوس مسلو من الله أبيالله يزاربتله بقرما بخبري يسوس مسلو أبيالله يلن هاليلويا نجستاتي متسو يحلفو مسافنتي متسو يحلفو بقى ساينتستينا بحالتي متسو يحلفو بقى ايكونومي متسو يقبع يحلف ايهو كوفيد متسو حلفو كله حلفو እግዚአብሔር ግን አብዝፋንዩ ሃሌሉያ ንእግዚአብሔር ዝመስል ወላ ሓደ የለን አይከህሉንዩ ካባ መልእኽቲ የለን ከም አምላኽና ዝበለ አምላኽ የለን ንሱ በይኑ አምላኽ ሕያው ንዘለዓለም ዝነብር አብዝፋኑ ሃሌሉያ ዘይደክም ዘይሕለል እሱ በይኑ ጥራሕዩ ምናለው አበያለው ይዛረብተሎ بكرما بخبري أملاخي زمسلو منالو أبيالو يزاربتلو بكرما بخبري يسوس زمسلو سي أملاخ ياوان هاليلويا أملاخ ياوان بألاف ملأختي تخبيب كاتنبر بقدسنا خات تنبر بمسجانا استفرهك أملاخ أبزيك الرب برهان تنبر هاليلويا أرسمك يبارخ سمك عبي الله هاليلويا جابيري مسكن بزيك تنوع الدس مبلني جابيري مسكن جنا مسكيزي خن كيد ما سلزلنا كم تي كل جزين جابير النذكره أين عرفك كايننا قويتها تنسائنا مدرنا كيرانا لو مين نصلي علينا نتا حديقنا يا دمت أنا مدري سلاما نصلي علينا بقى مدحانا نصبي علينا نعيزبا متصلنا نصبي علينا نايمن اسياتا بقى معرف اب هاجروم نصبي علينا معاسي بقداماي سي مركوس زغبره سب كوص ايصلئني يلاتني حنتي اذا خمس زباله دسادد منفس كام مدرنا لو معلتينا حوارو يجنح نسدت دنافق منفس بقى حزبي اذا سادد معرف زسانه عرفتي زخل منفس لو معلتي عم مدري لو معلتي نقلو له سعري كم زنقال كم مدري ينقلو له ناي سدت منفس زي عرف منفس تسديدنا مصينا ايعرفنا امدرنا ايعرفنا كويتا نسخه طريخه عرفتي كله مدرنا እግዚአብሔር
أب سوزلو عرفتي الله أب أملاخ زلو عرفتي الله أب عالم كل نجار الله أملاخ جنيه بلان عرفتي يبلان عالم أي طقمنانيا يا بعدنا بسدت متيناون رئينا يوينا تيبوت እግዚአብሔር عرفتيو نسو بينو نسو أبزلو عرفتيو نسو أبزلو عرفتيو እግዚአብሔር لو معلتي عمدرنا مودعتا ክትገብረሉ ጽልይ ኣለኹ በቃ عرفتي كون أبنوسه كف حزبنا أب تصاناوتنا أما من سياتنا أب عبيتي أب بقى عدم زدفقو ويتا كتعرفهم تصلي الله نسخا انكو بينخا معرفي مخانكا خفلطو كهدو هاليلويا لومي تصلي الله بقى من سيات أب إرترا يولدو يخبدو مدروم يمهارو يعبايو بقى أتي سيستم يقير بشيم يسوس كريستوس زسادد كاب سيطان كاب تلقي كاب سيول ني إرترا كدمسس زمص نهزبا كصمد مص منفس يغنح بጌታ بيسوس كريستوس لومي اب إرترا عرفتي يخون بلالله سب سلازبال عدسته يعرف مالت ايكونن عرفتي حدا نسو بينو املاخ طراحيو اولوس እኮ አቤት ማእሰርት ኮይኒ እኮ ንእግዚአብሔር ደመስግኖ ኩሉ ሰዓት ተሐጎሱ دقيمة تحقوسي بلكم على خيلو تصحف أبيت ما أثرت خوينيو تعيمو برخات خوينلو بقى أب land of opportunities لازم تأكون أنكم إلو أبيت ما أثرتي بتصنع تأثير خلو بلكم على خو بتي خيرنا بتي تعرف حد عملاق نسو طرحيو زيابير بينو طرحيو لو ما عرفتي عرفتي كون لان مدري يصلي له سلام كون اب إرترا صلي الله سدت كبقع صلي الله وق ورا وق كبقع صلي الله بيت مرتي حكمنا كسرح لو ما عرفتي صلي الله بيت ما أسرتات كعصو صلي الله بشم يسوع كريستوس دبناتاتا زخبدو طنقلتي عطانو بشم يسوع كريستوس مسويهم يصبروا الله كيسرحو كيعيلو معلتي بق ياساسرو مالله كافت مدر تصريغم كوصو صلي الله إرترا نعوم شختخون إرترا مسارحتي سيطان شختخون بشم يسوع كريستوس وانجيل يسبخ بإرترا اتستباح ليخون نعراب تورس من نهاريا وانجيل تخون افتنا موداتا كبري املاح اب إرترا يغلص افتي موداتا زمن بقى ويتا نزير إنا نتانا يمزل على منقستخا نقابل نصلي علينا እግዚአብሔር አቦ ሕጂው ንጽልይ ኣለኹ ነቶም ኣብዚ ዝወለድና ቆልዑት እጽልይ ኣለኹ ብስም ኢየሱስ ክርስቶስ ህፃናትና ናባኻ ኣሕሊፈ ይበካ ኣለኹ እግዚአብሔር አቦ ብኹሉ ዝሓልፈው ዘበለ ንስኻ ቀቀዲኦም ሓሊፍካ ድንጉር ሰጥ ከተብል እጽልይ ኣለኹ ኣብ ትምህርቲ ዝሓልፍዎ ብኹሉ ዝሓልፍዎ ጎይታ ንስኻ ትፈልጥ ንሕና ታናብልዖም ነስትዮም ኢና ንፈልጥ ታንገብረሎ ሚና ንፈልጥ ንስኻ ግን ሕንቅልሕንቅሊቶም ንስኻ ትፈልጥ ኢኻ ተቋጻጸረ ነገሮም ትፈልጥ ኢኻ ካብ ብልዒ ምስታይ ካብ ክዳን ጫማ ዝሓልፍ ጉዳዮም ንስኻ ትፈልጦ ኢኻ ጎይታ ርድኣዮም መፍትሒ ኩነሎም ኣብ ህይወቶም በቃ ብዛዕበይ ቁጽሪ ሓይሎም ይወስኽ ጽዕኖም ይወስኽ ምስተውዓሎም ይወስኽ ሰላሞም ይብዛሕ ኣእምሮ ዝቋጻጸር ሰላም ክርስቶስ ካብ ጸጉር ርእሶም ክሳብ ጽፍሪ እርሶም ይቋጻጸሮም ሃሌሉያ እነሆ ርእሲ እምበር ጭራ ኣይሆኑ እነሆ ብዝኣተዎ ብሩኻት ይኹን ዝረኣዮም ይፍተዎ ሞጎስካ ኣብ ልዕሊኦም ይኹን ብሽም ኢየሱስ ክርስቶስ ንዖም ዘናኣሳ መላሓስሎም ማዓልቲ ይቕልፈን ኣለኹ ንዖም ዲስግሬስ ዝገብራ ቡሊ ዝበሃል ነገር ንዖም ዘናውፅ ነገር ሎም ማዓልቲ ካብ ሰባት እንዳወፅ ካብ መዛኖም እንዳመፀ ንዖም ኣታክ ዝገብር መንፈስ ሎም ማዓልቲ ይቆራርፁ ኣለኹ ብሽም ኢየሱስ ክርስቶስ ካብቲ ሞጎስካ ዝተልዓለ ሓደ እኳ ከይደፍረሉ ሓደ ፅንፂ ዓይኖም ከየንፍረሉ እግዚአብሔር አቦ በሐቂ ንዓኻ ዘይሓፍሩ ገጽ ሰብሪኦም ዘይፈርሁ ብሽም ኢየሱስ ክርስቶስ ጥበብካ መጀመርያ ዝኾነት ውሉድ ይኹኑ ሃሌሉያ ንዓኻ ምፍራሕ ምን መጀመርያ ጥበብ ትኾነሎም ኣብ ህይወቶም እግዚአብሔር ልዕሊ ትምህርቶም ልዕሊ ሁሉ ነገሮም ንዓኻ ምፍራሕ ክኾነሎም እጽልይ ኣለኹ እነሆ እግዚአብሔር አምላኽ ነቲ ኃጢአት ነቲ ጽድቅ ድማ ጽድቂ ዝብሉ ደፋራት ክኾኑ እጽልይ ኣለኹ بشم يسوع كريستوس إذا كل نسألنا يا أب أمي خن بكتاب يسوع كريستوس آمين
هللويا برين እግዚአብሔር ይሁን ቤት እግዚአብሔር ሓጎስ አለ አሜን ቤት እግዚአብሔር ሰላም አለ አሜን ቤት እግዚአብሔር ዕረፍትሎ الكل ድማት زي حلف زيركس زي ጽምሉ ርስስ ጸዋዕና አምላኽ ሽሙ ይባረኽ ሃሌሉያ زي حلف زيركس زي ጽምሉ ኣብ ሰማይ ተኣርኒ ይብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ካብ ሞታት ብዝሒ ምሕረት ህያው ንህያው ተስፋ በሐዲስ ወለደና አምላኽ አቦ ጎይታና ኢየሱስ ክርስቶስ ይባረኽ እስኪ ይባረኽ በሉ زي حلف زيركس زي ጽምሉ ኣብ ሰማይ ተኣርኒ ይብለይ ዘሎ ርስቲ ዝጸዋዓኒ አቦ ጎይታና ኢየሱስ ክርስቶስ ይባረኽ አቦ ጎይታና ኢየሱስ ክርስቶስ ይባረኽ አቦ ጎይታና ኢየሱስ ክርስቶስ ይባረኽ አቦ ጎይታና ኢየሱስ ክርስቶስ ንምንታይ ክትዛረቡ ደለ ይመስለኩም ክትዛረቡ ከለኩም ሓይልኩም ክሕደስ ሃሌሉያ ክዛረቡ ከለኩም ፍትሕተ ክትብሉ ኢኹም ምክንያቱ እንታይ ይመስለኩም ስጋ ይደለኒ መንፈስ ግን ኩሉ ግዜ ድልው ክብርን እግዚአብሔር ይሁን ስለዚ አቦ ጎይታና ኢየሱስ ክርስቶስ ይባረኽ ምክንያቱ ንሱ ንዘይሓልፍ ንዘይረክስ ሃሌሉያ ንዘይጽምሉ ክብሪ ይጸውዕና አሜን ርስቲ አዳሊልና አሜን ርስቲ ተዳሊለ ያለው እስክበሉ አዊልኩም ርስቲ ተዳሊለ ያለው ዘይረክስ ዘይጽምሉ ዘይሐልፍ ርስቲ አለኒ ርስቲ አለኒ ርስቲ አለኒ ሃሌሉያ ሽምካ ይባረኽ ጎይታ ደስ እንዳበልኩምና አምላኽ አመስግኑ በዘይገድስ ኣብ ዙርያኩም ታያሎ ሓላዊኩም እሱ ስለዝኾነ እግዚአብሔር ጓሳይ ዝጎድለኒ ድማ ኣብ እግዚአብሔር ዝጎድለኒ ድማ የብለይን ማለት ከምዚ ኣብዛ ዓዲ ሂድን ፊ ዘለዎ ከም ይብሉ ዝጎድለኒ የብለይን ማለት ኤቭሪቲንግ ሃሌሉያ ብኩሉ ዝጎድለካ የለን አሜን ዶ እግዚአብሔር ጓሳይ እስክበሉ ዝጎድለኒ ድማ የለን ብኩሉ ዝጎድለኒ የለን ስለዚህ ከም ድሕዳ ኮይኑ እንዳተሓጎስካ ተመስግን ሃሌሉያ ደስ እንዳበለካ ተመስግን ሃሌሉያ ከምዝ ተገበረሉ ሃሌሉያ ጉስነት ከምዝ ዝበዝሓሉ ሃሌሉያ ምሕረት ከምዝ ዝበዝሓሉ ሃሌሉያ ህዝቢ ኮይና ፍንሕንሕ እንዳበልና ጉባኤ ህያዋን ስለዝኾነ ደስ እንዳበልና ነመስግና ክብር ንጎይታ ሃሌሉያ ናቱን ክኸውን ዝመደበና ንሱ በይኖ ሃሌሉያ ናቱን ክኸውን መዲቡኒ ናቡን ክቐርብ ፀዊዑኒ ብደሙ ሓፂቡ ኣጽዲቑኒ ኢየሱስ ናይስ ኢየሱሰይ أخبروني ناتون خخون مدبوني ناون خقرب توعوني بدمو حاتيبو أطرقوني نعيس يسوسي زخبرت الله سكي زخبرت الله حليلويا تماغال خويني أنا خاب حيلخا تماغال خويني كابتي حيلخا تماغال خويني يسوس كاب كبرخا تماغال خويني كابتي خبرخا تماغال خويني أنا خاب سلطانكا تماغال خويني حاب قدسنا خاص كبرو قدسنا تماغال خويني كبحريخا يسوس كبحريخا تماغال كابت بحريخا كابتي بحريخا هاللويا
ምድረ በዳ ነፍሰይ ፀጊባ ነቲ ዘዕግብ ኢየሱስ ረኺባ ኣብ ምድረ በዳ ነፍሰይ ዓጊባ ነቲ ዘዕግብ ኢየሱስ ረኺባ በረኸቱ ብልዕለይ እምብዞ በዚሑ ወይ ብታተይ ኩሉ ብዘይቲ መሊኡ በረኸቱ ብልዕለይ እምብዛ በዚሑ ጎዳ ጉደይ ኩሉ ሃሌሉያ ሃሌሉያ ኩሉ ይግዝአካ ይንበርከኸልካ ኢየሱስ ኢየሱስ ይብል ተግባር አዳውካ ኩሉ ይግዝአካ ይንበርከኸልካ ኢየሱስ ሆይታይ እስኩ ሁላትና ሁሉ ይግዝአካ ኩሉ ይግዝአካ ይንበርከኸልካ ኢየሱስ ኢየሱስ ይብል እንደገና ሁሉ ይግዝአካ ኩሉ ይግዝአካ ይንበርከኸልካ ኢየሱስ ኢየሱስ ይብል አሜን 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 ሰይ ደስ እንዳበለኩም እስኪ ዘምሩሉ ሓልዮን እንት ዝፈትሐኩም ኩሉ ዝግዝኦ ተማቐልቲ ባህርያቱ ክንከውን ተማቐልቲ ሓይሉ ክንከውን ዝገበረና ሃሌሉያ ተማቐልቲ ጽድቅ ቅድስና ክንከውን ዝገበረና ከመይ ዘይንዘለሉ ከመይ ዘይንፍታሕ ሃሌሉያ ሃሌሉያ ናቱ ንኽኸውን መዲቡኒ ናብኡ ንኽቐርብ ፀዊዑ ብደሙ ሓጢቡ ኣጽዲቑኒ ንዓይሲ ኢየሱሰይ ንዓይሲ ኢየሱሰይ ናቱ ንኽኸውን መዲቡኒ ናብኡ ንኽቐርብ ፀዊዑ ብደሙ ሓጢቡ ኣጽዲቑ ንዓይሲ ኢየሱሰይ ኣኽቢሩ ተማቓለይ ተማቓሉ ኣነ ካብ ሓይልኻ ኣነ ካብ ሓይልኻ ተማቓሉ ካብቲ ሓይልኻ ካብቲ ሓይልኻ ኢየሱስ ካብ ክብርኻ ኢየሱስ ካብ ክብርኻ ተማቓሉ ካብቲ ክብርኻ ካብቲ ክብርኻ ኣሜን ተማቓልኹ ኣብ ስልጣንካ ኣነ ካብ ስልጣንካ ተማቓሉ ካብቲ ስልጣንካ ካብቲ ስልጣንካ ካብ ቅድስናኻ ካብ ቅድስናኻ ተማቓሉ ኮይነ ካብቲ ጽድቅኻ ተማቓሉ ኢየሱስ ካብ ባህሪኻ ሰይ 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 ተማቓሉ ኮይነ ካብቲ ባህሪኻ ሓያል ኢኻ እሞ ሓያል ብለካ ሓያል ኢኻ እሞ ሓያል ብለካ ጅግና ጅግና ኢኻ እሞ ጅግና ይብለካ ኢኻ እሞ ንጉስ ይኾን ንጉስ ኢኻ እሞ ንጉስ ይብለካ ንጉስ ኢኻ እሞ ቅዱስ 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 ኢኻ እሞ ቅዱስ ይብለካ ቅዱስ ኢኻ እሞ ቅዱስ ስልጡን ዝብል ሓበርዮስ ስልጡን ኢኻ እሞ ስልጡን ይብለካ ስልጡን ኢኻ እሞ ስልጡን ይብለካ ዓብይ ኢኻ እሞ ዓብይ ይብለካ ዓብይ ኢኻ እሞ ሓያል ሓያል ኢኻ እሞ ሓያል ይብለካ ሓያል ኢኻ እሞ ሓያል ይብለካ ክብርኻ ርእዩ ዘየኽብረካ መኒኸ ኢየሱስ ዘይፈርሃካ ስልጣንካ ስልጣንካ ርእዩ ዘየኽብረካ መኒኸ ኢየሱስ ዘይፈርሃካ ሓይልኻ ሓይልኻ ርእዩ ዘየኽብረካ መኒኸ ኢየሱስ ዘይፈርሃካ ስልጣንካ
ኢየሱስ ምሕረት ካሪኡ ዘየኽብረካ መሪኸ ኢየሱስ ክብረትኩም ካሪኡ ዘየኽብረካ መሪኸ ኢየሱስ ለውሃትካ ካሪኡ ዘይፍርሃካ መሪኸ ኢየሱስ ሓይሊ ካሪኡ ዘይፍርሃካ መሪኸ ኢየሱስ ስልጣንካ ካሪኡ ዘየኽብረካ መሪኸ ኢየሱስ ምሕረት ካሪኡ ዘየኽብረካ ዘይፍርሃካ ሽምካ ይባረኽ አሜን ሃሌሉያ ክበር በይንኻ ኢየሱስ ክበር ኣብዚ ጉባኤ ተመላለስ ደስ እናበለካ መስዋዕትና ተቐበል ሃሌሉያ ክኸውን መድቡኒ ናቡን ፀዊዕኒ ብደሙ ሓፂቡ ኣፅሊቑኒ ንዓይሲ ኢየሱሰይ ኣኽቢሩኒ ናቱ ንኽኸውን መድቡኒ ናቡን ቀርብ ፀዊዑ ብደሙ ሓፂቡ ኣፅሊቑኒ ንዓይሲ ኢየሱስ ሰይ ተማቓሊ ዝኾነ ተማቓሊ ኾይነይ ኣነ ካብ ሓይልኻ ካብቲ ሓይልኻ ኣነ ካብ ክብርኻ ካብቲ ክብርኻ ሃሌሉያ ካብ ስልጣንካ ኣነ ካብ ስልጣንካ ካብቲ ስልጣንካ ካብ ቅድስናኻ ካብቲ ጽድቅኻ ተማቓሊ ካብ ባህሪኻ ካብ ባህሪኻ ካብቲ ባህሪኻ ካብቲ ቅቢ ዝተላዕለ ኣርዑት ካብ ክሳደይ ተሰባብር ካብቲ ዝተላዕለ ኣርዑት ካብ ክሳደይ ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባብር ካብ ኢየሱስ ዝተላዕለ ኣርዑት ካብ ክሳደይ ካብቲ ቅቢ ዝብል ካብቲ ቅቢ ዝተላዕለ ኣርዑት ካብ ክሳደይ ተሰባብር ካብቲ ዝተላዕለ ኣርዑት ካብ ክሳደይ ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባብር ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባብር ኩሉ ይገዝኣኩ ይንበርከኸልካ ኢየሱስ ይብል ኩሉ ይገዝኣካ ይንበርከኸልካ ኢየሱስ ጎይታ ይብል ኩሉ ይግዝኣካ ይንበርከኸልካ ኢየሱስ ኩሉ ይግዝኣካ ኢየሱስ ይብል ቸባረዳውካ ሃሌሉያ ኩሉ ይግዝኣካ ይንበርከኸልካ ኢየሱስ ጎይታ ይብል ቸባረዳውካ ኣብ ምድረ በዳ ነፍሰይ ፀጊባ ነቲ ዘዕግብ ኢየሱስ ረኺባ ኣብ ምድረ በዳ ነፍሰይ ፀጊባ ነቲ ዘዕግብ እንደገና ምድረ በዳ ነፍሰይ ፀጊባ ነቲ ዘዕግብ ኢየሱስ ረኺባ ሃሌሉያ ኣብ ምድረ በዳ ነፍሰይ ፀጊባ ነቲ ዘዕግብ እንደገና ምድረ በዳ ነፍሰይ ፀጊባ ነቲ ዘዕግብ ኢየሱስ ረኺባ ኣብ
ምድረ በዳ ነፍሰይ ዓጊባ نتزعقب يسوع በረኸቱ ኣብ ልዕለይ ዝብል በረኸቱ ኣብ ልዕለይ ኣመና በዚሑ ብታተይ ኩሉ ብዘይቲ መሊኡ በረኸቱ ኣብ ልዕለይ እምብዞ በዚሑ በረኸቱ ዝብል በረኸቱ ኣብ ልዕለይ ኣመና በዚሑ ወይ ብታተይ ኩሉ ብዘይቲ መሊኡ በረኸቱ ኣብ ልዕለይ እምብዞ በዚሑ ጎዳ ጉዳይ ኩሉ በረኸቱ በረኸቱ ኣብ ልዕለይ ኣመና በዚሑ ወይ ብታተይ ኩሉ ብዘይቲ መሊኡ በረኸቱ ኣብ ልዕለይ ሓያል ዝብል ምሳይ ሓያሊኻሞ ሓያል ይብለካ ሓያል ኢኻሞ حيال يبلك ጅግና ጅግና ኢኻሞ جنا يبلك ጅግና ኢኻሞ جنا يبلك ቅዱስ ኢኻሞ ቅዱስ ይብለካ ቅዱስ ይኻሞ ቅዱስ ይብለካ ኩሉ ይግዝኣካ ይንበርከኸልካ ኢየሱስ ኢየሱስ ይብል ተግባረ ዳውካ ኩሉ ይግዝኣካ ይንበርከኸልካ ኢየሱስ ጎይታ ኢየሱስ ጎይታ ይብል ተግባረ ዳውካ ኩሉ ኩሉ ይግዛኣካ ይንበርከኸልካ ኢየሱስ ኢየሱስ ይብል ሃሌሉያ ዳውካ ኩሉ ኩሉ ይግዝኣካ ይንበርከኸልካ ኢየሱስ ጎይታ ኢየሱስ ጎይታ ይብል ተግባረ ዳውካ ኩሉ ይግዝኣካ ይንበርከኸልካ ኢየሱስ ኢየሱስ ይብል ተግባረ ዳውካ ኩሉ ይግዝኣካ ይንበርከኸልካ ኢየሱስ ጎይታ ይብል ተግባረ ዳውካ ሓያል ኢኻሞ ሓያል ይብለካ ሓያል ኢኻሞ ሓያል ይብለካ ጅግኖ ጅግና ኢኻሞ ጅግና ይብለካ ጅግና ኢኻሞ ጅግና ይብለካ ንጉስ ዝብል ዘበለይ ንጉስ ኢኻሞ ንጉስ ይብለካ ንጉስ ኢኻሞ ንጉስ ይብለካ ቅዱስ ቅዱስ ኢኻሞ ቅዱስ ይብለካ ቅዱስ ኢኻሞ ቅዱስ ይብለካ ስልጡን ስልጡን ኢኻሞ ስልጡን ይብለካ ስልጡን ኢኻሞ እስኪ ጉንን ዝብል ሃሌሉያ ጉኑን ኢኻሞ ጉኑን ይብለካ ጉኑን ኢኻሞ ኑን ይብለካ ዓብይ ዓብይ ኢኻሞ ዓብይ ይብለካ ዓብይ ኢኻሞ ዓብይ ይብለካ ሓዮን ሓያል ኢኻሞ ሓያል ይብለካ ሓያል ኢኻሞ ሓያል ይብለካ ክብሪ ኸሪኡ ዘየኽብረካ መኒኸ ኢየሱስ ዘይፈርሓካ ስልጣን ከሪኡ ዘየኽብረካ መኒኸ ኢየሱስ ዘይፈርሃካ ሓይልኻ ሓይሊ ኸሪኡ ዘየኽብረካ መኒኸ ኢየሱስ ዘይፈርሃካ ክብሪ ኸሪኡ ዘየኽብረካ መኒኸ ኢየሱስ ዘይፈርሃካ ሃሌሉያ ዘይፈርሓካ የለን ኩሉ ይንብርከኸልካ ኩሉ ይሰግደልካ ጎይታ ሃሌሉያ ሓይልኻ ንኡሽ ኣለና ሓያላ ስለ ዝገበርካና ክብርኻ ንኡሽ ኣለና ስለ ዘኸበርካና ስልጣንካ ንኡሽ ኣለና ስልጡን ቦታ ስለ ዘቐመጥካና ሃሌሉያ ናይ በይነይ ናይ በይነይ ናይ በይነይ ኢኻ ኢየሱስ ናይ በይነይ ኢኻ ኢየሱስ ናይ በይነይ ኢኻ ናይ ግለይ ናይ ግለይ ናይ ግለይ ኢኻ ኢየሱስ ናይ ግለይ ኢኻ ኢየሱስ ናይ ግለይ ናይ በይነይ ኢኻ
ኢየሱስ ናይ በይነይ ኢኻ ኢየሱስ ናይ በይነይ ናይ ግለይ ናይ ግለይ ናይ ግለይ ናይ ግለይ ኢኻ ኢየሱስ ናይ ግለይ ኢኻ ኢየሱስ እስከ ምጣቃዕት ኩላትና ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ ግለይ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ በይነይ ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ ግለይ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ በይነይ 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 ኢኻ ናይ ግለይ ኢኻ ናይ ግለይ ናይ ግለይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ ግለይ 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 ናይ በይነይ ናይ በይነይ ናይ በይነይ ኢኻ ኢየሱስ ናይ በይነይ ኢኻ ኢየሱስ ናይ በይነይ ኢኻ ናይ ግለይ ኢኻ ናይ ግለይ ናይ ግለይ ናይ ግለይ ኢኻ ኢየሱስ ናይ ግለይ ኢኻ ኢየሱስ እስከ ሓቢርና ብጣዕት ኩላትና ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ በይነይ ናይ ግለይ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ በይነኹም ዝኾነ ናይ በይነኹም ዝኾነ ወኒንኒ ትብሉ ተወኒነ ትብሉ ሃሌሉያ ናይ ግለይ ናይ ግለይ ኢኻ ዝወስደለይ የለን ትብሉ ዋሳይ ዝወስደለይ የለን ትብሉ ሃሌሉያ ናይ በይነይ ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ በይነይ ኢኻ ናይ በይነይ ኩነታትኩም ንገርዎ ናይ በይነይ ይበልዎ ናይ ግለይ ኢኻ ነገራትኩም ንገርዎ ኢየሱስ ናይ ግለይ ይበልዎ ኢየሱስ ናይ በይነይ ይበልዎ ሃሌሉያ ናይ በይነይ ኢኻ ናይ በይነይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ ግለይ ኢኻ ናይ በይነይ ኢኻ ናይ በይነይ ኢኻ ሃሌሉያ شوم يبارك ناي بيني اسكبلو ونتاتي سمع يسوس ناي بينيو نغرا سمع يسوس ناي بينيو ابقن ميز تغتركا غوبو سمع يسوس ناي بينيو اتين خرن زلعل اتين خو نغوبو ززارب يسوس ناتيو ስለዚህ አብቅን መይ አይትግተርኒኻ ሃሌሉያ ሃሌሉያ አንታ ጎቦ መኒኻ አብቅን ሚ ዞሩባቤል አብቅን ሚ ደሳለ ሃሌሉያ አሜን ፕሬዝ ጋድ አብቅን ሽምኩም እትውሉ አንታ ጎቦ በልዎ አብቅን መይ አይትግተርኒኻ ጎል ኮይንካ ኣለኻ ካብ መንፈሱ ዝተላዕለ ጎል ኮይንካ ኣለኻ ሃሌሉያ
أب كرمينا زتجتر جول زجبر قويت عمسان الله مسا الله سكبلو مسا الله كم توم كالوت زوع زنبرو تمهلي لا يزوعني بلو الله أوشته يسكبلو أوشته الله هاللويا فوس أوشته الله بلو مدحنا أوشته الله حيل أوشته الله صدق أوشته الله قدسنا أوشته الله يسوع أوشته الله هاللويا يس bah نبلنا بقى قويتا أوشنا سلزلخا أب كله كورعنا نمالالس درتنا نفيحنا نمالالس كيسا قانا خيف رحنا نمالالس أب بيت كاد مالنا حجة هاللويا تبارخنا سلزلخ شبكا يبارخ العلا أبو العلا دزغو نسو بينو كويو أب صحاي دبنا ندا قبر الزسا غيركا أبت المات عن قريبيت كي تراخبن زبل كايو عند حو غير زمر حكام لاخيا ويزغباي عركي بلين ما ماخرتي بلين اب زبل كايو مستير كا زحلو ولكا نسو بينو كتوارد زيد ليكا كتحسر زيد ليكا ملسوم قوري فقرخا عبصص بحدش فقرخا يسوس فلويخا يسوس فلويخا يسوس فلويخا يسوس فلويخا أب عطات متي أتيو غرخان رنلو ينرنلو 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 مملسو مكوري في غرخان عبصص بحدش فغرخا يسوس فلويخا يسوس فلويخا يسوس فلويخا يسوس فلويخا هاللويا ربا أفكاري يسوع لعلى أبو عدل لعلى حوا حبتي ربا أفكاري يسوع لعلى أبو عدل لعلى حوا حبتي ربا أفكاري يسوع لعلى أبو عدل أفكاري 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 مريسو مكور في غرخا عطت بحدش في غرخا مريسو مكور في غرخا عطت
تتصبح حدش بغيرها يسوس فلويها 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 مليسو مليسو مكور بغيرها تتصبح حدش بغيرها مليسو مكور بغيرها تتصبح حدش بغيرها يسوس فلويها يسوس فلويها يسوس فلويها يسوس فلويها يسوس فلويها يسوس فلويها أتفلو يا بهوتها يسوس فلويها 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 سلام يسوس سلامها يسوس سلامها يسوس سلامها يسوس سلام محرد يسوس محردها يسوس محردها يسوس محردها يسوس محرد عطات انتي اتيو فغير خادنلو يندرنلو يندرنلو مليسو مكوري فغيرها تتصبح حدش فغيرها مليسو مكوري فغيرها تتصبح حدش حبيرنا خلاتنا يسوس فلويها يسوس فلويها أتا تسيهم دزمرلو تسيهم فغر زغون وقويتا هاللويا يسوس فغيرها يسوس فغيرها يسوس تفتح له بينه تفتح له يسوس فلويها فغري يسوس فغريها يسوس فغريها يسوس فغريها يسوس سلام يسوس سلامها يسوس سلامها يسوس سلامها يسوس سلام هللويا كبر للشبكة يسوس هللويا فقر زغون كاغويتا سلام زغون كاغويتا عرفت زغون كاغويتا هللويا لعل أبو آدم لعل حوا حبتي كربا أفكاري يسوع لعل أبو آدم وسنا زبز حلقكم وسنا زبز حلقكم كربا أفكاري يسوع لعل أبو آدم لعل حوا حبتي كربا أفكاري يسوع حبيرنا أفكاري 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 يسوع أفكاري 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 كله أفكار عندنا أفكاري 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 أفكاري
كله لعل أبو عجل لعل حوا حفتي قربا أفكاري يسوع لعل أبو عجل لعل حوا حفتي قربا أفكاري يسوع أفكار زبل أفكاري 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 كله أفكاري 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 كله مالي سوق في غيرها تصبح حاجة في غيرها مالي سوق في غيرها أبدا تصبح حاجة في غيرها يسوس فريها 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 يسوس يسوس سلام يسوس سلامها يسوس سلامها يسوس سلامها يسوس سلام يسوس فلوي يسوس فلويها يسوس فلويها يسوس فلويها يسوس فلو أبعثت انتي أتيو فغري خانددن لو ينددن لو ينددن لو ينددن مهلي سمو قوري فغريها تتصبح عدش فغريها مهلي سمو قوري فغريها تتصبح عدش فغريها بحبار كلاتنا يسوس فلويها يسوس فلويها يسوس فلويها يسوس فلو يسوس فلويها يسوس فلويها يسوس فلويها يسوس فلو يسوس سلام يسوس سلامها يسوس سلامها يسوس سلامها يسوس سلام أبو يسوس أبويها يسوس أبويها يسوس أبويها يسوس أبو محرت يسوس محرتها يسوس محرتها يسوس محرتها يسوس محرم مالي سمو قوري في غيرها أتتصبح حدش في غيرها مالي سمو قوري في غيرها أتتصبح حدش في غيرها يسوس فلويها يسوس فلويها يسوس فلويها يسوس فلوي يسوس فلويها يسوس فلويها يسوس فلويها يسوس فلو زمن يلوت زمن يتكى እግዚአብሔር ኣብ ዙፋኑ كل ጊዜ زمن يتكى زمن يتكى እግዚአብሔር ዙፋኑ كل زمن يلوت زمن يلوت زمن يتكى እግዚአብሔር ግን ኣብ ዙፋኑ كل ጊዜ እግዚአብሔር ዘላለማ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ ዘመን ይለወጥ
زوفانو كل جزء زمن يلوت زمن يتكا እግዚአብሔር ግን ኣብ ዙፋኑ كل ጊዜ እግዚአብሔር ዘላለማዊ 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 أفكاري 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 كله أفكاري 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 كله ممالي سوق في غيرها بحدش بغرخا مليسو مقوري بغرخا بحدش بغرخا فولي زوان زبلسكي يسوس فلويها يسوس فلويها يسوس فلويها فقري يسوس فقريها يسوس فقريها يسوس فريها واوي ኢየሱስ ፍቅሪ سلام سلام يسوس سلامها يسوس سلامها يسوس سلامها واوي ኢየሱስ ሰላም أم عطاتي أتيو فغرها ندرنلو يندرنلو يندرنلو مليسو مقوري فغرخا أنت تبع حدش فغرخا مليسو مقوري فغرخا أنت تبع حدش اسكو بحوار كلاتنا يسوس فلويها يسوس فلويها يسوس فلويها واوي ኢየሱስ ፍሉ يسوس فلوي اسكو قبعي دمت خسمع ኢየሱስ اسكو ፍሉ قبعي ኢየሱስ ፍሉ هللويا ኢየሱስ ፍሉ فقري يسوس فقريها يسوس فقريها يسوس فقريها يسوس فقري سلام سلام يسوس سلامها يسوس سلامها يسوس سلامها ኢየሱስ ሰላም يسوس فقريها يسوس فقريها يسوس فقريها ኢየሱስ ፍቅሪ أفكاري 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 كله أفكاري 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 مليسو مقوري في غيرها عبتتبع حدش في غيرها مليسو مقوري في غيرها عبتتبع حدش في غيرها
ኢየሱስ ፍሉይኻ ኢየሱስ ፍሉይኻ ኢየሱስ ፍሉይኻ ወይ ኢየሱስ ፍሉይኻ ኢየሱስ ፍቅርይኻ ኢየሱስ ፍቅርይኻ ኢየሱስ ፍቅርይኻ ኢየሱስ ፍቅሪ ኣብ ዓፀት እንተያትዩ ፍቅርኻ ንደንሎ የንደንሎ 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 መሊሱ ምቁር ፍቅርኻ ኣብ ዝፅባሕ ሓድሽ ፍቅርኻ ኢየሱስ ፍሉይኻ ኢየሱስ ፍሉይኻ ኢየሱስ ፍሉይ ኢየሱስ ፍሉይ ኢየሱስ ፍቅርይኻ ኢየሱስ ፍቅርይኻ ኢየሱስ ፍቅርይኻ ኢየሱስ ፍቅሪ ሃሌሉያ ኢየሱስ ሰላም ኢየሱስ ሰላም ኢኻ ሃሌሉያ ዓለም ክንመላለስ ሰላም ዘብፅሐልና ባረ ሕጂ ድማ ብሓደ ኮይና ከነመስግኖ ኢና ብሓደ ኮይና ስሙ ከነኽብሮ ኢና ከነምልኾ ኢና ተመሊኹ ተወዲሱ ዘይፅገብ ኣምላኽ ተመሊስና ከነምልኾ ኢና ስሙ ይባረኽ
ዘይትገብስ ዘይምናስ ዘይትገብስ መመሊሰ ጽውዖ ኢየሱስ ይብል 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 هللويا هللويا دمنا وسم ديزي أكون مش ولا نركب كسوعينا اسكا حنسا زي منا وسم حنسا منك زي منا وسم زي تقاسم ماما لساتوه ماما لساتوه ماما لساتوه ماما لساتوه
ገብስም ዘይትኛው ስም ዘይትገብ ስም ናይነኛው ስም መመልሰ ጽውዖ መመልሰ ጽውዖ መመልሰ ጠውዕዎ ድሰምዕ ሽም እዩ የስም ሁሉ በላይ መመልሰ ጽውዖ ኢየሱስ መመልሰ ጽውዖ ከምልኸካየ ከምልኸካየ ከምልኸካ ከምልኸካየ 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 ከምልኸካ ተነሲተ ተዋሂበ ከምልኸካ ተመሲተ ተዋሂበ ከምልኸካየ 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 ከምልኸካ ከምልኸካየ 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 ከምልኸካ ተዋሂበ ከምልኸካ ተመሲተ ተዋሂበ One more time. ከምልኸካየ ካብ ልብኹም እስከ ሙሉአና ኣብ ሽግርና ኣብ ኩሉ ከምልኸካ ከምልኸካየ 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 ከምልኸካ ከምልኸካየ ከምልኸካየ ይመለክ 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 1 minute ከምልኸካየ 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 ከምልኸካ ከምልኸካየ ከምልኸካየ 1 minute እዚኣ ጥራይ ዝበላ እስከ ይመለኽ ሰይ ከምልኸካየ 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 ከምልኸካ ከምልኸካየ ከምልኸካየ موالنا أب شكرنا أب رهوانا هاي أب دخمنا أب ربرتعنا كم لغكاي هاي مبزعيز هواتي ورا باشا دابا لغكاي كم لغكاي كم لغكاي كم لغكاي one more time كم لغكاي كم لغكاي كم لغكاي كم لغكاي أملخوسكي 1 minute فاتي أنا أملخو أنا تبادر ناس أملخو شادا باسي على رب كملخكاي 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 كمسيتا تواهبة كملخكاي هاللويا اسكت طاعيت غلوري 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 طاعيت لله شبشبا لله مسغانا لله نكريستوس ود املا هاللويا وي لاف يو دادي وي لاف يو بابا هاللويا تسمعي مدير تشكم እግዚአብሔር ይዛረበና ደል حواتي نوينا نملخ دلنا هايكونن داغون هايكونن نملخ امني يكونن وبعرا يكونن نملخ نود املاخ نولد نملخ ناملاخ هايكونن دي حواتي ابت قرنصيون دلو هاللويا كون እቲ ጠሊ ሄርሞን ድፈሱ አይኮነድ ረባሻ ዳዳባስኪ አምልኮ ቆርስ አመስግን ወስከ አመስግን ዋብዚ ምስጋና ሁሉ ሃሌሉያ አባ አምልኮ ሁሉ له حواتي አባ አምልኮ ፈውስሎ አባ አምልኮ ለውጥሎ አባ አምልኮ ነገር አለ ጎይታ በአምልኮ ብዙ ይድሕዘና አመስግን ወስከ ይመስግነካ አለ ጎይታ ጎይታ ባርከካ ለና ባላና ባላና ባናካ ይመስግነካ አለ በሎስከ ክሳ ሰዓት ዚአ ሃሌሉያ ሃሌሉያ አተንሲዩ ደምጻ ካዚ ማንም አይኮነ حواتي እስከ አመስግን ወደስ እንዳበደና መዝሙር ኮይና ከይኮነሲ ደስ ይልና ጎይታ ናይ በሐቅ መስግነካ አለ አበይ መሐለሁ ካቤናይ አክሲደንት ካቤናይ ሞት ካቤናይ ውቅያኖስ ከም ደውጻ ኻን ጽራህ አትፈልጥ እስከ አመስግኑ حواتي ክትባረኹ ትደልይኹም አመስግኑዎ ትባረኹ ትደልይኹም አመስግኑዎ ትባረኹ ትደልይኹም አምልኹ ክትባረኹ ትደልይኹም ስገድሉ ራባሻታ ባሳላላ ባላላ ባላስ I love you Lord I love you Lord we are here because of you thank you the King of Kings بجاك هذا سمع يصوعنا
ናይስ የስም ሁሉ በላይ አይኮነን the name above all names Jesus Christ of the Nazareth my father we love you በለው እስኪ ሃሌሉያ we love you so much we love you so much we are already blessed we are blessed we are blessed we are blessed we are already blessed and we be blessed አይኮነን ደህዋት ተባረክና ኮይና ካብዚ ለዓለ እንታይ ባረከታሉ ሃሌሉያ ጎይታ ንባርከካ ለና እስካባረኹ ጎይታ ኢየሱስ ንባርከላ ካልና ሃሌሉያ ሃሌሉያ ከማ ኻለዋህ አምላኽ የለን ከማ ኻለዋህ የለን በልወስክ እመስግነካ ለና ሃሌሉያ ሕዋተይ ገለገለዋን ኣብዚያ ጥራይ ነጠልል ኣይኮነ እንዴ ደሪቕና ኢና ንቕኒ ብስራሓን ብገለን እስከ ሎሚ ጥለሉ እዚ ጠለ ሄርሞን ኣብዚ ደሎ ናይ እስራኤል ቅዱስ ኣብዚ ሎ ናይ እስራኤል ስልጡን ኣብዚ ሎ እቲ ሰማይን ምድርን ተሸኪሙ ደሎ እግዚአብሔር ኣብዚ ሎ ምሳኻ ኣብ መንጎ ህዝቡ ይመለኻሉ ሼዳ ባባባባ thank you papa thank you daddy thank you my father thank you my best friend woo hallelujah I feel the anointing ሕዋተይ እስከ መስግንዎ ናባ ሻላላ ባላላቦ ቀሊልና ኸይከውን ኣብዚ ምምፃና ቀሊልና ኸይከውን ብህይወት ምንባርና ቀሊልና ኸይከውን ተሲና ምምፃና ቀሊልና ኸይከውን ጎይታ ነኽብረካ ኣለና ጎይታ ክበር ኣብ ህዝብኻ እንኒልና ነኽብረካ ኣለና ጎይታ ክበር ድገበርካልና ይሰረስዕናዮን ነፍሲ ወከፍ መዓልቲ ሃሌሉያ ነኽብረካ ኣለና ጎይታ ከም ይድብለ እንደሎ ኣሕዋተይ ራ መስግንዎ ሎሚ እኮ ክመፅእ ደልየ እኮ ብገለ ጠፍአ እኮ ኣሎ በቃ ናብ ቤቱ ተመልሰ ሰባሉ ሃሌሉያ ኣይኮነ ዲ ዋላ ዕንቅፍቅፍ ዋላ ዕንድፍድፍ ኢልና ንምፃእ ኣብዚ ክንበፅሕ ኮልናስ እግዚኣብሔር ይግበሩ ኣሕዋተይ ብክንደይ ብሓሳባት ሰብ ተኣሲሩ ኮፍ ድበለ ሰብ ኣሎ ንሕና ግን ዕድለኛታት ኮይና ኣብዚ መፂና ኣለና እስከ ኣኽብርዎ እስከ ኣብ ኩሉ ነገር ንዓሊ ኣመስግነካ ኣሎ በልዎ ካብዚ ታኒካ ማኒካ ወፂና እስኪ ኣመስግነካ ኣለኹ እዚ እቲ ህያውነት ኢየሱስን ሕዋተይ ካልእ ተወሳኺ ገልጠምጠም ምባል ኢየሱስ ተሒዝካ ኩሉ እስከ ኣመስግንዎ ጎይታ ንባረኸካ ኣለና ጎይታ ንባረኸካ ኣለና ንባረኸካ ትሕቲና ንባረኸካ ሃሌሉያ እዚ ዕጣን ስደጨነኻ የመስግነካ ኣለና ጎይታ ንባረኸካ ኣለና ልዕል ነብለካ ኣለና ከመይ ጌርና ክንገድፎ ዝመሰዊ ክብርን ምስጋናን ይኹን ንኣኻ ወጎይታ ሰማይ ምድርን ተሸከምካ ጎይታ ጎይታ ክበረና ቢወትና ክበር ጎይታ ሃሌሉያ ኣብ ሽግረይ ኣምላኸይ ስኻኻ ኣብ ድጸገብ ኩሉ ኣምላኸይ ኢኻ ጸጊበ ከይክሕደካ ሓግዘኒ ጸጊበ ከይርስዓካ ሓግዘኒ ኣሜሪካ ስለ ድመጻኹ ከይርስዓካ ሓግዘኒ እቲ መሬትን ሰማይን ተሸከመ ክርስቶስ ወዲ ኣምላኽ እዩ ዝድብለካ ደሎ እዚ ወዲ ኣምላኽ ኣቦኻ ድኾነ እሱ ይድብለካ ደሎ ሬባባባባ ሻላላቦሶ ስራሕ የንቅጽካ ሃሌሉያ ንሕና ቢዚ ክንከውን ደይኮነስ ፍሩትፉል ክንኮን እናተጸውዒና ኣይኮነ እንዲ ናይ ፈርዖን መንፈስ ተለቂቑሎ ንፈረሱ መንፈስ ግን ረጊፅና ክንከይድና ነዚ ዓብ ኣምላኽ ክነምሊ ኮይና ኣይኮነ ዲ ኣሕዋተይ ቅድሚ ክርስቶስ ስራሕ ተሰሪዕና ቼክ ዮር ክርስቲያኒቲ ከምኡ ይድብለ እንደሎ ቅድመይ ድሰርዓ ከየተለኻ ቼክ ዮርሰልፍ ክንደይ ክከላኸለልካ ከም ድውዕል ተትፈልጥ ታንክ ዩ ፋደር ከምኡ ይድብለ እንደሎ ካብ ክንደይ ክጭልግመካ ክንደይ ነገር ክገብረካ ኢየሱስ ከምዚ ገይሩ ሒዝዎ ደሎ ኣመስግኖ እስኪ 1 ሚኒት ዘይካኻ ካልእ ኣይፈልጥን ኣምላኸይ ድማ ሰግድን ንስኻ ኢኻ ንዓይ መድህነይ ዝውክለካ ኣምላኸይ ዘይካኻ ካልእ ኣይፈልጥን ኣምላኸይ ድማ ሰግድን ንስኻ ኢኻ ንዓይ መድህነይ ዝወከለካ ኣምላኸይ ንዓር ዓቢ
ደንጓዬ ንብረት ተጣዓሲ አምላኸይ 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 ተዓል ዓብሳሊ ንሁራ ደንጓዬ ንከይ ተጣዓሲ ሃሌሉያ ታንክ ዩ ሎርድ ታንክ ዩ ሎርድ እስካ ጣቕዕሉ ሃሌሉያ ክብሪ ምፁ እስከ ታንክ ዩ ሎርድ ሃሌሉያ ሃሌሉያ ተባሪኽና ዶ ኣሕዋተይ ኮፍ በሉ ሃሌሉያ እስከ ነዞም ደቅና ክንባርኾም ኢና ንኣሩን ንበዓል ደሱ ኣምላኽ ይባርኮም ሃሌሉያ ኣሜን ዶ ኣሕዋተይ ኣምልኾ ኤቭሪቲንግ ኢዝ ኣምልኾ ኣሕዋተይ ኣነ ናይ ሂወተይ ምስጢር ክነግረኩም ኣምልኾ እዩ 24/7 ኣምልኾ እየ ደምልኽ ኣምላኽካ ምሳይ ኣሎ ሶ ኣምልኾ ኣብዚ ድግበር ጥራይ ኣይኮነን ኩሉ ግዜ ነምልኽ ኣሜን ዶ እስከ ንባርኮም ዶ ነዞም ደቅናኻ ኣሕዋትና ዶ ኮይኖም ሕዚ ተቐይሮም የሉ ግድ ምሽ እስከ ንባርኮም ሃሌሉያ ካብዚ ኣፍ እዚ ቅዱስ ቃል ክወፅእ ሃሌሉያ ኢየሱስ ድጨንዎ ቃል ሃሌሉያ ኢየሱስ ድጨንዎ መዝሙር ክወፅእ ቀሊል ኣይኮነን እስከ ንባርኮም ኢድኩም ኣልዕሉ እስከ ሃሌሉያ ሃሌሉያ ጎይታ ንባርኸካ ኣለና ስለ ደቅና ንባርኸካ ኣለና ስለዞም መንእሰያት ንባርኸካ ኣለና እግዚአብሔር ጸጋኻ ስለ ደብዛሕካሎም ተመስገን ጎይታ ኩሉ ግዜ ምስኻ ስለ ደለዎ ተመስገን እዚ ሁሉ ትገብር ዘለኻ ስኻ ኢኻ ሃሌሉያ ኣብ ውሽጦም ኣትኻ ስኻ ትገብር ዘለኻ ስኻ ሞ ተመስገን ነዚ ጀነሬሽን ስለ ድናጣቕዎ ተመስገን ካብዚኦም መራሕቲ ስለ ተውፅእ ተመስገን ኢቫንጀሊስት ስለ ተውፅእ ተመስገን ፕሮፌት ስለ ተውፅእ ተመስገን ኣፖስትል ስለ ተውፅእ ተመስገን እግዚአብሔር ከምዚ ምንኣሶም ደይኮነስ እግዚአብሔር ኣብ ውሽጦም ካልእ ዓብ ነገር ስለ ደለዎ ተመስገን ጎይታ ኣብ ቅድሚኦም ምራሕ ሃሌሉያ ከም ጅግና ቅድሚኦም ከም ጓሳኻ ብድሕሪኦም ኪድ እግዚአብሔር ዘመኖም ሙሉእ ምስኦም ኩን ቅብኣት ይወስኽ ሓዊ ይወስኽ መንፈስ ይወስኽ ቃል ይወስኽ ጎይታ ንኣኻ ነረክበካ ኣለና ንሕና ዓቕሚ የብልና ንስኻ ግን ተረከቦም ዘመኖም ኩሉ ክሳዕ ግዜ እርግኖም ንስኻ ተረከብ ብስም ክርስቶስ ኣሜን ሃሌሉያ ወዲና ኣለና ተባረኹ እስካ ታውዕሎም ናይ ብሓቂ ብሩኻት I'm proud of you guys ሃሌሉያ በዚ ተንውዕል ደስ ምበለኒ ናይ ሰዓት ገደብ ስደደለና ግን እግዚአብሔር መችስ ችግርና ይፈልጠልና ኢየሱስ ሽኮር he's always with us by the way ኣምላኽ ከም ፖሊስ ንሪኦ ሰባት ኣለና አይደል ኣይጸለኻን ከምዚ ኣይገበርካን ከምኡ ፊሊንግ ደለኩም ኣለኩም ደቅኹም ከመይ ተከናኸኖም ኣቦታት ካውን ላዕሊ ደይራኸብ ኣይኮነ እንዲሁ no matter what የብላዓካ የስተየካ ይኸድነካ ኣይኮነ እንዲሁ he's your father ኣይኮነ እንዲሁ ወደይ ተረቢሹ እንታይ ክገብር ይኽእል ዋላ ሓንቲ ምሽ ስቲል ክኸድነ ሶ እግዚአብሔር ጥዑም ኣምላኽ እዩ ኣይጸለኹን ኣይገበርኩን ሓጢኤልኩም ክሳይ ትግበሩ ኩሉ ግዜ እንታይ ምልሲልና ናብ እግዚአብሔር ንጠምት ኣሜን ዶ የዋህ ብሩኽ ኮነ ኣምላኽ ይደለና ሶ ከም ኣምላኽ ጥራይ ደይኮነ ሞር ካብ ምንታይ ክንፈልጠልና ከም ኣቦና he is a good father he is a good friend ኣይኮነ እንዲሁ ሶ እግዚአብሔር ካብ ኩሉ ግዜ ንኣሽቱ ኮይና ክንከይደር ኮነስ ዕቢልና ስዕሩኽቲ ክንኮንና ደልና ደሎ ኣይኮነ እንዲሁ you are my friend ኢልና ምሽ ልከዲ ዓቢናስ ኣይኮነ ደቅና ዓብዮም ስዕሩኽትና ኾኖ ደስ ይብለና ምሽ ዓብዮም ሲ ምሳና ክወዳደሩ ከለዉ ደስ ይብለና ኣይኮነ እንዲሁ ሪስፖንሲቢሊቲ ክወስዱ ከለዉ ጎይታኻ ከምኡ ይድብለና ዓቢናስ ምስኡ ሪስፖንሲቢሊቲ ንወስድ በቃ ሂዝ ማይ ፋዘርስ ሃውስ ኣይኮነ እንዲሁ እዚ ኤምባሲ ናይ መን እዩ ናይ እግዚአብሔር ንሕና ኻ እንታይና ኣምባሳደራት ሶ እግዚአብሔር መመሊስና ነቕረቦ ብሩኽ ኣምላኽ እዩ he is so good welcome everybody ሓደሽቲ ኣለውና ድም የብልናን ተባሪኽና ዶ እስከ ጣቕዕሉ ሓዛ ሃሌሉያ እግዚአብሔር በደመስገንካ ይቆፅሪ ብደጣቃሃሉ ኩሉ ግዜ እንታይ እዩ ባርኻካ እዩ ገርታት ንኾን ኣሕዋተይ ከምኡ እንዳመፀ ንመፅ ገርታት ንኾን ገርታት እዚ ጉርሒ ምርሒ ኣውፂና ገርታት ናይ ቆልዓ ልቢ ደለዎ ጠሎ እግዚአብሔር ኩሉ ይደቕብለካ በዓል ጳውሎስ ኩሎም ናይ ቆልዓ ልቢ ስለ ዝነበሮ እምበር ከምዚ ጎርሓት መርሓት ኣይኮነ እንዲሁ they were farmers ኣይኮነ እንዲሁ fish farmers እዮም ነይሮም ሶ እንታይ ኢና ንብል ኩሉ ግዜ ገርታት ንኾን ኣይኮነ ናይ ዓድና ግርህነት ዝክር ሰብ ኣሎ ደስ ኣይብልን ኣብ እንዳ ኣውቶቡስ ድረኸብካዮ ሰብ ዓርካ ክትገብሮ ኣይኮነ እንዲሁ ሶ እሱ ግርህነት እሱ ይደዋፃካ ሶፊስቲኬትድ እየ ገለ ኣሜሪካናይዝድ እየ መነጅድ እየ ተማሂረ እየ ቢዝነስ የደኮነስ ሲምፕል ድኾነ ተቐባሊ ልቢ ኣሜን ዶ ኣሕዋተይ ብጣዕሚ ተባሪኸ ኣለኹ እግዚኣብሔር ናይ ብሓቂ ባሪኹና ኣሎ I'm so happy Wednesday ኩሉ ሳብ ሰዓት ክንደይ ዲሰምበር ኣብዚኣ ንረኸብ ፕሊዝ ጸጋኹም ኣሽርፉ ዕልሚ ድሃበን ኣሎ እግዚአብሔር ክነግረኩም እየ ድሓረ ጸጋና ነሽርፍ God is ready to bless us and we are not ready ኣይኮነ እንዲ
ካብዚ ናብዚ ጠረጴዛ መሊእ የርእዮ ቡፌ ካብዚ ናብዚ እና ድሪም ክሊር ንሕና ግን ፈዚዝና ርእዮ ኣቑሑ ይድብለና ኣሎ ሲሪየስሊ ካብዚ ናብዚ እንታይ ኢለዮስ ዝብላዕ መሊኡ ኣሎ 2 ዓመት ኮይኑ ኣሕዋተይ ኣይኮነ እንዲ 2 ዓመት ሶ ክንፅዕር ኣለና ስራሕ ኣሎ ዶ እወ ናብ ኣኽመፅእ ግን ንብላዕ ጎይታ ዝቐረበና ነገር ኣሎ ኣብዚ ቦታ እዚ ናይ ምንጋፍ ናይ ኩሉ ዓይነት ክንደይ ዓይነት ኣኖይቲንግ ኣሎ ኣይኮነ እንዲ ፓስተራት ይብዝሑ ዶ ኣብዚ ፕሮፌታት ይብዝሑ ዶ ሓደ ኣይኮናን ብዙሓት ኣይኮነ እንዲ ሓደ እንታይ ክገብር እዩ ሓደ ኸ ናብ ካልእ ኸይድ እምበር ኣይኮነ እንዲ 2 3 4 ብዙሕ ክገብር ደልዩ እግዚኣብሔር ግን ንሕና ክንቅረብ ይደልየና ኣሎ this is a serious message ሶ ናብኡ ክንመፂና 6:30 መፁ ኣብ ጣዕመኩም ኣትሊ ሰማዊትኩም መፁ ኣብዚ ተፃዒርካ ተጋዲልካ እምበር ስኢሉ ድኾን የለን ሳንደይ ከዓ 10 AM ንምፃእ ብተኻልና መጠን ሓንሳብ የጋጥም ግን ብዙሕ ግዜ 10 AM ተመፀና ፅቡቅ ካብ ጸሎት ጀሚርና ማለት ሸበድበድ ከይበልና እግዚአብሔር ይባረክ ካልእ ናይ ድሕነት ትምህርቲ ንጅምር ኣለና this is the last call ናይ መወዳእታ እዩ ክትመሃሩ ትደልዩ ሚድኣስ ካብ next week ክንጅምር ኢና ፕሊዝ ረኸቡና ናይ ድሕነት ትምህርቲ ዘይተመሃርኩም ወይ ከዓ ክደግሙ ትደልዩ ማለት እዩ ካልእ ቃል ሓቂ ባይብል ስኩል ናይ ፓስተር ኣይዛክ ድፈልጥ ሰብ ኣሎ ዶዚ ትመሃሩ ተደሊኹም ኣነ እንቅሱን ሓደ ዓመት ተማሂርና ኣለና ሓንቲ ዓመት ተሪፋትና ኣላ trust me you can't find that kind of knowledge anywhere ካብ ኩሉ ቴዎሎጂ and bible ናይ ቻፕተራት ብምሉእ ናይ ቡክስ ኣዋፂኡ ክሳይ ኣነ 2 ሰዓት ዓሊ ቅድሚ ሕጂ ነጊረኩም the best ብሎ ክእል ካብ ሕብረተሰብና I don't know about it ብጣዕሚ ካልእ ኣብዚ ጭራም ኣብ ካልእ ኣሉ ኣምላኽ ባረኮም እዚ ግን ናይ ኤርትራ ንብረት ዝኾነ ሰብ እዩ ኣነ ንኡ ስለ ዝፈልጦ ይኮንኩን እቲ ድመሃሮ ዘለኹ ስለ ድሪኦ ሶ ፅዑቕ እዩ ከቢድ እዩ ብፍላይ ቃል ነካፍል ሰባት ወይ ቃል መምሃራን ክትኮኑ ትደልዩ ወይ ከዓ ብርቱዓት ናይ ወንጌላውያን ሰባት ክትኮኑ ፕሊዝ ረኸቡኒ ኣውል ሾው ዩ ጃንዋሪ ክጅመር እዩ ኦልሬዲ ሕጂ ዓመት ከይድሎ ናይ ጃንዋሪ ምዝገባ ደሎ ኣይ ክን ሾው ዩ ሃው ቱ ሬጅስተር ሶ ዘኽብለኩም ደሊ ንባዕለይ ጥራይ ሓበ እዮ ከይዳ ይደልኒ ሶ ፕሊዝ ኣብ ጣዕመኩም ኣትሊስት ኪፕ ኢን ማይንድ ኣብ ጣዕመኩም ትመሃሩ ካልእ ናይ ኣብ ኣኸለኹ ናይ ኤርትራ ዓብዪ ድሪም ገይረ ብጣዕሚ I dreamt a big dream ቀጥቀጥ እንዳብል ከይተስአ ጎይታ ብንጹር ይደርየኒ ዋን ሓንቲ ድሓባልኩም ነገር የለን ብዙሕ ክዛረቦ ስለ ደልየ ኣብ ኤርትራ ከቢድ ግዜ መፅእ ኣሎ ባዕዳውያን ተቆፃፅሮማ እያ ብላዕልን ብታሕትን is very clear ከምኡ ዓይነት ድሪም ርአ ይፈልጥኒ so I don't know what we do ንፅልይና ክሳዓጂ ግን እግዚኣብሔር ክነበርትዕ ክንፅሊ ይደልየና ኣሎ seriously very serious ሓንቲ ነቕጣ ኸማን ደብላ ኩሎም ተቆፃፂሮማ ይርአ ዘለኹ ብዝርዝር ኣብ ዌንስዴይ ነጊረኩም ኣለኹ ኣቕሊልኩም ኣይትረኣይዎ ዓድና እዩ ራና ኣለዉ ሶ እግዚኣብሔር ክፅሊ ይደልና ደሎ ንዓ የፀለየኒ ኣሎ ኣዶነ ኣነ ከምዚ ናይ ዓዲ ገለገለ ይኩን ግን ክፅልየኒ ይውዕል ኣሎ እጁም ክደፍአሉ ይደልየኒ ኣሎ ሶ ኣይትንዓቆ እዚ ክስታይ ፕሊዝ ዓድና ኣብ ኢድ ወረድቲ ከይትወድቕ ፀልዩ ንሰብ ከዓ ተዛረቡ ኣምላኽ ጸሎት ኣይንዓውን ኢና ኣይኮነ እንዲ ገለ ሰብ ዕቢና ኢና ንኸይድ ግን ሲሪየስ በቃ ሲሪየስ ሰብ ኣትዮም ሕዋትና ክበላሸዋ ወይ ከዓ ዓድና ክበላሸው ወይ ወረርቲ መፅኦም እንታይ ከም ዝገብሩ ትፈልጡ ኢኹም ሶ ከምቲ ኣብ ትግራይ ድል ነበረ ከይግድገም ፕሊዝ ፕሬይ ግበሩ ፕሊዝ ፕሬይ ሶ ኣምላኽ ኣብ ልቤ ስለ ዘቕመጠ እዩ ናይ ቤተ ኤድ ነጊረኩም እየ ቢግ ፊስት ድሪም ድረኣኽዎ ካብዚ ናብዚ ድንበር ጠረጴዛ እዩ ዓብዪ ጠረጴዛ ተቐሪቡና ኣሎ ንቑሑ ፀልዩ ድብለና ደሎ ክንበልዖ ማለት እዩ ንኣና ጥራይ ዘይኮነስ ንብዙሕ ሰብ ዝተርፍ ሃሌሉያ ሎሚ በርዝዴ ኣለና በጃኹም ኣይትኸዱ ንበልዕ ኢና ፅቡቅ ኬክ ኣሎ ካልእ ቅድሚ ናብ መዋን 20 ምኻድና ናይ ቀብሪ ስነ ስርዓት ኣደ ዳዊት ማማ ኣስቴር ኣበዩ ሜን ስትሪት 1325 ሮብዕ ርቅና ኣላምሽ ቫይበር ኣሎ ፕሊዝ ንሕና ኣሕዋቶም ከም ድኸኣና ንብፃሕ እጁን ገዝኦም ናይ ገዝኦም ኣድራሻ ተደሊኹም ወይ ካባይ ወይ ካብ ሄኖክ ወይ ኣብ ቫይበር ኣለኩም ብሎ ትኽእልኹም ኣብዚ ቀብሪ ስነ ስርዓት ግን ፕሊዝ 11 AM ዌንስዴይ ማለት እዩ ሮብዕ ሓደ ምፁ ኣብኡ ክንራኸብ ኢና ማለት እዩ ሰብ ንኹኖም ካልእ ደሎ ኢልና ንመስለኒ ሎሚ ድፅልየና መን እዩ ደቂ ዓበይቲ ቤት ከይዶም እዮም ኦኬ ሎሚ ድፅልየልና ናይ ሞባዕ 20 ጆሲ እዩ
ሃሌሉያ እግዚአብሔር ነመስግነካ ኣለና ልዕል ነብለካ ኣለና ጎይታ ሕጁን ካብቲ ድሃብካና እግዚአብሔር ካብቲ 100% ሎማ 10% ራይዴ ኮነስ ሞባም ነምጻልና እግዚአብሔር ካብቲ ድሃብካና ሎምም ነምጻልና እግዚአብሔር ብርተኻለና መጠን ኩሉ ግዜ ንቤትካ ድሃንጽ ስለንገብር ተመስገን ጎይታ ሕጁን ኩሉ ግዜ እግዚአብሔር ካብ ዕሽርና ከይንጎድል ካብ ሞባእና ከይንጎድል ሓግዘና እግዚአብሔር ቤትካ ክህነጽ ወንጌላት ክስበኽካ እግዚአብሔር ሓግዘና ጎይታ ኣብ መዓላ ኩዕል ሓግዘና ጎይታ ነቶም ድህቡ ባርኮም ነቶም ደህቡኻ እግዚአብሔር ስራሕ ክትፈጥረሎም ክትባርኹ ጸለና ኩሉ ካባኻና ኣኻኒ ሞን መስክነካልና አሜን ድሕሪኡ ሓውና ሄኖኪ ቃል ከካፍል ናብ ዝኽመጽኡ ተባረኹ هذه تشكرنا عايزين እግዚአብሔር ይባረክ አምላኽ አሞኒ አምላኽ ጻድቂ አምላኽ ሓያሊ ብርቱዕ ኣብቲ ጆሲ ዝተዛረበሲ ናይ ሓንቲ ለንቅነ ገለ ኢንተርቪው ሰምዐ ነይረሲ ሓደ ካብ ምድርና ሃብታም ዝኾነ ሰብኣይሲ ሓንቲ ጋዜጠኛሲ ኢንተርቪው ጌራቶስ ምንጭ ሃብትኻሲ እንታይ እዩ ላ ኢንተርቪው ክትገብሮ መፅያሞ እዚ ኩሉ ሓብትስ ካበይ ትምንጭሲ እንታይ እዩ ኢላ ሓይታት እታ ጋዜጠኛ ንሱ ካብ ጅቡ ቼክ ኣውፂኡስ ሂዋ እታ ቼክ ጥራሕ ቼክ ኣብዚ ቼክ ዝኾነ ገንዘብ ዝደለኽዮ ገንዘብ ፀሓፊ ኢልዋ ንሳ ከዓ ንምንታይ ኢላቶ ኣግድፋ ቢልዋ ወሲድዎ ያ ቼክ ወሲድዋ ኣነ ኢልዋ ምንጭ ሓብተይሲ ነቲ ዝገጠመኒ እድላሲ ስለዚ ጥቀመሉ እዩ ሃብቲ ናተይ ምንጭ ኢልዋ ይበሃል ኣቅኻ እዩ እጂ ዝደለይቶ ተትፅሕፍ ዝደለይቶ እዩ ክፅሕፋ ከባድ ሓሰበ ንድኽነታ መበለላ ነይሩ ማለት እዩ ክንደይ ሚልዮን እያ ክትፅሕፍ ንሱ ሕጂ ነታ ዝፀሓፈቶ ገንዘብ ንክህባ እዩ ኣብ ልቡ ዝነበረ ማለት እዩ እታ ግን ንምንታይ ዝብል ቃል ምሰምፀት ውሰድ ኣቢልዋ እንታይ ማለት እጅ እሱን ዝበላታ ቃል ኣነ ልበይ ሾክ ናት ማለት እድላት ኩሉ ስለዝጥቀሞ እዩ ሓብቲ መፅ ኣምላኽ ዝሃበና እድላት ኣለ ድሓር ካልኩሌሽን ይገብር ነይረ ዕድመ ናይ ወዲ ሰብ ስስ ክንደይ እዩ ገለገለ ኢለስ ዕድመ ወዲ ሰብ ኦኬ በቲ ቃል ኣምላኽ ዝብሎ 60-80 ድሕሪኡ ድኻሚ ገለ ይብሎ ድኻሚ 80 ዓመት ተዳ ኮይኑሲ ካልኩሌሽን ምስ ገበርካስ ክንደይ መዓልቲ ኢለስ ክንደይ መፂለይ 29,200 መዓልቲ እተው ኢለ 29,000 እኮ የበላን ማለት እዩ በቲ ታሽሙ ኦኬ ድሓር ኣብ ናተይ ሂወተይ ስለ ዝረኣኽዋይ ኣምላኽ $1 ሲ ንሓንቲ መዓልቲ ተጠቀመሉ እንተዳ ኢሉ ሂቡንሲ እቲ $1 ሲ ቀቀዲደ ክድርቢ ሕጂ ሳምታይምስ ግዜኻ ምሽ እቲ
ኢልካ ሕልፍ ተብሎ ተውፅኦ ኣብ ዘይ ቦታኻ ትኸይድ ተመዓልቲ ሲኸይድ ንመዓልቲ ሲ $1 ተዋሂቡካስ ንመዓልቲ ዝኸውን ናብራኻ ክትነብር ዘኽእለካ $1 ተጠቀመሉ ኢሉ ዝሓበናስ እንታይ ምገበርናዮ ቁርስና ንምስሓና ድኸውን ንሰትዮ ኩሉ እንታይ ምገበርናዮ ኣሽሪፍና እቲ ሓንቲ $1 ንሓንቲ መዓልቲ ስለ ዝተዋሃበና እኩልካ ስለ ዝኾነ ብዝግባእ እንታይ ምገበርናዮ መሽረፍናዮ ምተጠቀምናሉ ናብራና ስለ ዝኾነ በር እንታይ ምገበርናዮ ቀቀዲና ኣይንድርበይንና ክሪኦ ከለኹ መዓልትናን ከይተረድኣና ንቐዶ ይበዝሓሎ ማለት እዩ ካብ ገዛ ርእሰይ ጀሚሩ ማለት እዩ ስለዚ ነቲ ዝተዋሃበና ዕድል ክንጥቀመሉ ምንታን ክንክእል ናብ ንኣምላክ ክንደሊ ግዜስ ክንደይ ኢለኩም 29,200 ዲቫይድ ክልተ ተናመቒልኩሞስ 14,000 ገለን ትሕርሰላ ኢኻ ትድቅሰላኻ ማለት እዩ 14,000 ኢኻ እንታይ ትገብረላ ብጣዕሚ ኢኻ ትስንብድ ስለዚ ኣዝዩ ደሰንብደና ምንታን ሂወትና ብመንፅሩ ክንጥንቀቐላ ምንታን ነቲ ሓሳብ ኣምፅእ እግዚኣብሔር ይባረኽ ኣምላኽ እሙን እዩ እግዚኣብሔር ጻድቕ እዩ እግዚኣብሔር ሓያል እዩ ንእሽተይ ክንጸልይና ናብቲ ቃል ኣምላኽ ኣትዊና እግዚኣብሔር ሆይ ንጽልይ ኣለና ንስኻ ኣብ ልዕሊ ኩሉ ጻድቕ ስለ ዝኾንካ ተባረኽ እጁን ብቃልካ ጌርካ ክትዛረበና ንጽልይ ኣለና ኣብ ቃልካ ብርሃን ኣሎ ኣብ ቃልካ ሓይሊ ኣሎ ኣብ ቃልካ ኩሉ ፈውስ ኣሎ እሞ እግዚኣብሔር ሆይ ብቃልካ ጌርካ ክትፍውሰና ነቲ ዘለናዮ ድማ እግዚኣብሔር ሆይ ክንትስኣሉ ናብቲ ንስኻ ዝጠመጥካዮ ቦታ ክንጥምት ኣብቲ ንስኻ ዘቐመጥካና ቦታ ክንቅመጥ ንስኻ ትረዳእና ይጽልይ ኣለኹ ብነገር ኩሉ ስምካ ይኽበር ብስም የሱስ ኣሜን ኦኬ ናይ ሎም መዓልቲ ሓሳባተይ ትምህርተይ ኣብ ማቴዎስ 5 ክንሪኣ ኢና ማቴዎስ 5 ቅድመ 5 ዘሎ 4:23 ከንብባ ግን ተሓሳበይ ኣብታ 5 ትኸይድ ኩላትና ዘለና ኣብ መጽሓፍ ቅዱስ ንሪአና ኣብ ማቴዎስ 4 እንታይ ይብል ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎትን እናመሃረን ወንጌል እንዳሰበኸን ኣብ ቤት ጸሎት እናመሃረን ወንጌል መንግስት እናሰበኸን ኩላ ሕማምን ኣብ ዘሎ ህዝቢ ዘሎ ኩሉ ድናሰል እናሓወየን ይዘውር ነበረ ወሪኡ እውን ኣብ ኩላ ሶርያ ወፀ ንኩላቶም ሕሙማትን ከዓ በቢ ዓይነቱ ሕማም ዘለዎም ቃንዛን ኣጋንንቲ ዘለዎም ሕማም ባርያ በቢ ወርሒ ዝለዓሎም መጻጉዕታት ናብ ኣምጽሉ ንሱ ድማ ሓወዮም ካብ ገሊላ ካብ 10 ዓድን ካብ ኢየሩሳሌም ካብ ይሁዳን ካብ ስማዓዶ ዮርዳኖስ ከዓ ብዙሕ ሰብ ተዓብዎ ይብል ኣብቲ 4 ብድሕሪኡ ኣብቲ 5 ዘላ ሓሳባተይ ክርየ ታያታ ናተይ ኣርእስቲ ዝሓብክዋ ናይ ከረን ስብከት ኢለያ ናይ ከረን ስብከት ናይ ኢየሱስ ክንሪአና ማለት እዩ ኣብቲ ከረን ድሓር ኣብቲ ቁጥሪ 5 እንታይ ኢሉ ብዙሕ ህዝቢ ምስ ረኣየ ናብ ከረን ደየበ ምስኡ ተቐመጠ ምስ ተቐመጠ ከዓ ደቂ መዛሙርቱ ናብኡ ቀረቡ ኣፉ ከፊቱ ከዓ ከምዚ እናበለ ድማ መሓሮም ይብለና ሕጂ ኣብቲ ቁጥሪ 5 ኢየሱስ ክርስቶስ ኣብ ከረን ደይቡ ነቲ ብዙሕ ህዝቢ ምስ ተዓከበ ወይ ድማ ብዙሕ ህዝቢ ምስ ሰዓቦ ኣዝዩ ብዙሓት ምስ ረኣዮም ሲ ምሕሮም ደልዩ ኣብ በሪኽ ኣብ ከረን ደይቡ ድማ ትምህርቲ ሂቦም ካብቴን ኢየሱስ ክርስቶስ ዝመሃሮም ትምህርትታት እንተዳሪእናዮም እንታይ ምሂርዎም ኣሎ 9 ነጥብታት ምሂርዎም ኣሎ ካብቲ ሓደ እንታይ ኢልዎም ኣፉ ከፊቱ ከዓ ከምዚ እናበለ ሰዓ ሕጂ ንክርስቶስ ንክንስዕብ እንተዳ ኮይና ክርስቶስ ክስዕብዎ እንተዳ ኮይኖም ብዙሓት ሰባት ከዓ ተዓከቡ ብዙሓት ምስ ረኣየ ኣዝዮም ብዙሓት እዮም ካብ ኩሉ ዓድታት መፅኦም ካብ ስግር ዮርዳኖስ ከማንሲ ወሪኡ ክርስቶስ ሰሚዖም ሲ እንታይ ገበሩ መፁ ይብለና ኢየሱስ ምስ ረኣዮም ሲ በሉ እቲ ክኸድዎ ወይ ከዓ ንክርስቶስ ንክስዕብዎ ዝኽእሉ መገድታት ክነግሮም ክኽእል ኣለዎም ስለዚ 9 ነጥብታት ከዓ እንታይ ገይሩሎም ነጊርዎም ካብቶም 9 ነጥብታት እንታይ ኢሎም ኣፉ ከፊቱ ከዓ ከምዚ እናበለ ድማ መሃሮም
ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ይብለና ሕጂ ብፁዓን እዮም ዝብል በቲ ሓደ በኩል እንታይ ማለት እዩ ቃል በቃሉ ብዙ ክፍትሻሕ ፀኒሐስ ኣብያትኒ ማለት ብፁዕ ማለት እወ ብናይ እንግሊሽ ብሩኽ ይብሎ ብለስድ ብሎ ፍጹም ከዓ ሙሉእ ወይ ከዓ ሙሉእ ምሽ ፍጹም ሰብ ትብሎ ሽመት ዝውሃቦ ብፍላይ ኣብ ሃይማኖታት እንታይ ብፁዕ ተባሂሉ ሽመት ዝውሃብ እዩ ማለት እዩ ንፍሉይ ሰብ እዩ ኣብቲ ሃይማኖትን ተዳሪናየስ ንኩሉ ሰብ ኣይወሃብን እዩ ምሽ ኣብቲ ባይታ ንሪኦ ዘለና ማለት እዩ ቃል ኣምላኽ ገና ንኩሉ ነቲ ሰዓብቲ ክርስቶስ ዘበሉ ኩሉ እንታይ ዝወሃብ እዩ ብፅዕነት ዝወሃብ እዩ ሽመት እዩ ማለት ሽመት ዳይኮነስ ብለስድ እዩ በቃ ብሩኻት ኢኹም ይብለና በታ ቋንቋ ናይ እንግሊሽ ብሩኻት እዮም ይብለና በዚ ትግርኛ ከዓ ብፁዕ ይብለና ሙሉእ በቃ ፅቡቅ እዩ በቃ ዓበር ደይብሉ ዓይነት የስምዕ ማለት እዩ ድሓር እንታይ ኢሎም ብመንፈስ ድኻታት መንግስቲ ሰማያት እንታይ እያ ናቶም እያ እሞ እንታይ ገብረ ብሩኻት ኢኹም እቶም ሰባት ብሩኻት ኢኹም ነይኖት ኢልዎም ብመንፈስ ድኻታት ዝኾኑ ሰባት ንሳቶም እንታይ እዮም ብፁዓን ኢኹም ብሩኻት ኢኹም ስለዚ እዚ ብፅዕና ወይ ድማ እቲ ብሩኽ ዘብሎ ነገራት ንመን ነቲኦም ብመንፈስ ድኻታት ዝኾኑ ሰባት ዝተዋሃበ ስም ማዕረግ እዩ በቃ ኣምላኽሲ በቃ ክስልመና ከለው ብሩኽ ይብለና ማለት ስለዚ እንታይ ኢሎም ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ኢሎም ብዛዕባ ድኻታት ገለ ክሪኦ ፀኒሐሲ ድኻ ሰብሲ ኩሉ ግዜ እንታይ እዩ መቸስ ድኻ ሰብ ኩሉ ግዜ ሓሳቡን ቀልቡን ልቡን እንታይ እዩ ዝብላ እዩ ማለት ምናልባት ፍሪሽኩም ስለ ዝመልአ ድኻ ይኮና ጌ ትብሉ ዋላ ንስኻትኩም ዋላ ኣነ ንስኻትኩም ነታ ዘለና ገዛስ ካልእ ገዛ ካ ትደሊ ክጅብ ገዛ ነታ ዝትዝውራ መኪና ትቐነትናይ ኣሞ እንታይ ካ ትኸይድ ካልእ ዓባይ መኪና ካ ትደሊ ሕጂ እቲ ዘለዎ ሓብታም ግን ስለ ዝብላን ስለ ዝስተን ስለ ዝኽደን እንታይ ይገብረሉን እዩ ሙሉእ እሱ ሕጂ ድኻ ሰብ ኩሉ ግዜ ዋይ እቲ ዝበልዖን እቲ ድሰትዮን እንታይ ዝገብር ሓሳቡ ዘሎ ማለት እዩ ኣብቲ ሓሳቡ ዘሎ ይርከቦ ግን ኩሉ ግዜ እንታይ ዝገብር ኣነ ኮ በቃ ዝብላ ሲኢነ ስተይ ሲኢነ ዝብል ዝኽደን ሲኢነ ሕጂ ኣብቲ ውሽጢ ሓሳቡ ማለት ሕጂ ኣብዚ እንታይ ይብሎ ኣሎ ከዓ ብኣንፃሩ ድማ ብመንፈስ ድኻታት ዝኾኑ ሰባት ሕጂ ናይ መንፈስ ድኻታት ክንከውን ክንክእል ኣለና ማለት እዚ እንታይ ከምቲ ዝበልኩኹም እቲ ድኻ ንስጋና ንምንዮ ሓሳብናስ ኩሉ ግዜ ንሓስብ ኢና ምሽ ጃነስ ዘላት ንገዛስ ግጅፍ ገለገለ ይብል እየ ምክንያቱ ሲ በቃ ስለዚ ደልያ ሕጂ ቃል ኣምላኽ እንታይ ኢልዎ እቶም ብመንፈስ ድኻታት ዝኾኑ ሰባት ሲ እንታይ ኢልዎም ብፁዓን እዮም ክፀግቡ እዮም ካኢሎም ዳሓር መንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ሕጂ ኣብ ውሽጢና ዘሎ ሓቐና ድሌታትና ሲ እንታይ ክኾን ኣለዎ ፅንዕ ክህልወና ኣለዎ ንኣምላኽ ዝደሊ ልቢ ንኣምላኽ ከምቲ ንስጋ ንደልዮ ሓሳባትና መቸስ ሓሳብ ሰብ ከምታ ዝበልኩም ስእነት እንተመፂኡስ ብብዙሕ ካ ትተሓዝ ንደቅኻ እንታይ ክትዕብዮም ኣለካ እንታይ ኣብየ ቤት ትምህርቲ በቃ ኩሉ ግዜ ሕፅረት ስለ ዘለካስ ብሓሳብ ትኸይድ ኢኻ ሕጂ እሱኻ እንታይ ብሎም ኣሎ ብመንፈስ ድኻታት ዝኾኑ ሰባት ንሳቶም እንታይ እዮም ኢሎም ሕጂ ድኽነት ክህልወና ክኽእል ኣለዎ መንፈሳዊ ድኽነት እዚ ማለት እንታይ ማለት ኩሉ ግዜ ድኻ እንተዳ ኮንካስ ንኣምላኽ ንምድላይ ንምፅማዕ ንኣምላኽ ሓረርትኻ ኣለካ ማለት እዩ ሕጂ እንታይ ኢልዎም በዚ ነገር እዚ ኣብ ውሽጢና ክልዓል ኣለ እንታይ ምስ ሰብ መንፈሳዊ ነገራቱ ድርቅነቱ ምንም የለ እንተዳ ኢልካ ምኑ እዩ ስለ ኣምላኽ ድሌት እንተዘይብሉ እንታይ ክገብርኒ ማለት እዩ ክረክብ ወይ ከዓ ክእንግል ወይ ከዓ ክበል እንታይ ይገብርኒ እዩ ድሌ የብሉን ንቃል ኣምላኽ እንተዳ ፅንዕ እንተዘይብልካ ሓደ ሰብ ንቃል ኣምላኽ እዚ ተራ ነገሪ ፊክሽን እንተዳ ኢልካስ ካብኡ ትሓልፍ ትኽእል ኢኻ እቲ በቃ ተወዲያ ማለት እያ ስለዚ ንቃል ኣምላኽ ዘለና ሓረርታ ክንፀምዕ ኣምላኽ ይደለና ስለዚ ኸ ቃል ኣምላኽ እንታይ ኢልዎ ከምዚኦም ሰባት ዘበሉ ኣምላኽ እንታይ ኢልዎ ብፁዓን ኢኹም ኢልዎ ኣንቱም ሰባት ብሩኻት ኢኹም እዚ ዓይነት እንተዳ ኣብ ውሽጢኹም ኣለኹም ኣምላኽ ንዓይ ንዓኻትኩም ዝውድሶ ውዳሰ ስልማት ኣለዎ እንታይ ይብለኩም ብፁዓን ኢኹም ብሩኻት ኢኹም ምክንያቱስ
كل جزء كندقس كنسرخ نساعد كنوص حسابنا قلبنا رأينا كل حلمتاتنا سلامني سلا منجست أملاخن سلا قال أملاخي أملاخن تزرد عني أملاخ أباي كمزن تزخون لازم نجار زي مجبركو على تسمعنا منجست أملاخ أنت ده حلينا أملاخ كان تاينا زيم سبعة زيم بتوعان أيام اليوم سلازي أبتي مستعكبو زنجارهم نجارات تداريهم أب تاريخ تام يسوع كسوة خلاصي بزعبان تايم خطلوا نيرا بزعبان زبل عد ستة يمسيلوهم نيرو مخنياتو دبل عد ستة لازم أسألهم كلهم انجرا خبز حلهم كله فوسهم كله الصوم زي مثلا انتايو بتي مدراو نجار ترايس لازم مثلا نجار جنا نسو كاو حلف زبالة خيط كم زلوا مخنيات عتحساسهم كير علوا بزبلة تراي كيك تلوا ماشيس تا عبت مصحف قدس زرعهم على أزار مويتوس تسس ماليسون تاجيري مويتيو تا لمص زلوا سبيتي اتيوم لمص امات زيم حومات عبجا طلع على زلوا تقصات حومات انقلن يفوسهم نبره يبلنا ماليسهم كانت خوينا مويتهم ስለዚህ እቲ ኣብ ስጋና ዝግበር ነገር ተመሊሱ እንታይ ዝገብር ዝመውት እዩ ዝጠፊ እዩ ታሪክ ዝልወጥ እዩ ነገር ግን እቲ ዘይልወጥ ዘላዓለማዊ ዝኾነ ሓሳባት ዘላዓለማዊ ዝኾነ ምኽሪ ዘላዓለማዊ ዝኾነ ኣጀንዳ ምንታን ክሕዝ ስለዝደለየ እንታይ ኢሎም በልኢሎም እቶም ብመንፈስ ድኻታት ዝኾኑ ሰባት ንሳቶም ኢሎም ብፅዓን እዮም ኢሎም ተዋተይ ብፅዓን ኢኹም ብሩኻት ኢኹም ሙሉዓት ኢኹም እዚ መዓስ እዚ ናይ ውሽጥናሲ በቃ ንኣምላኽ ዝፀመ ልቢ ይሓልወና ኣምላኽ ዝብል በቃ حبيت ناس بقى نعمله بقى نعمله نقدمه دقاون بقى بعمله كأبيلك فرحات عمله زلوهم سمعت ناسي انتي خون علوهم كم أبايم يأبيلنا ديكون ناس كم فرحات عمله كم تسجدليه هجي كل جزء دليتاتنا سمعتنا نزخ خون خل علوه أبتخلأت انتي لهم زقوهي متصنع آخر خويمه عنيم عينت ጓሂ ዘለዎም መቸስ ክልተ ዓይነት ጓሂ ኣለዎምሽ ብዛዕባ ጓሂ ክርኢ ከለኹሲ ኣብ መንጎ ሓዘንን ኣብ መንጎ ጓሂን ፍልልይ ኣለዎ ተቀይደ ሓደ ሰብ መጪስ ፅፍዕ እንተዘበለካስ እንታይ ገብረካይ የሕመካይ ነገር ግን እቲ ዝፀፍዓካ ሰብ በሰላም ተገዲፍልካ እንታይ ዝገብረካ ኩሉ ግዜ እታ በሰላም እንታይ ትገብራ ኢኻ ዝክራ ኢኻ ጓሂ ብጣዕሚ ሓደገኛ እዩ ሰብ ሕጂ ኣብ ሓዘን مكينة خان تدا تجاج حزن يا خامش على مكينة مس مصاحات تصنعنا يا خا بتصنعنا عليك حزن تصنعنا يا خا وايجن عم مدري كتصنعنا وزخل واي لبي يلن واي مالت مسبارنا يلبيو لب خان تدا تسيرو نو بعد كتصقنو زخل سب يلن تصقنو زخل تراي حدا مني ديابير تراي ስለዚህ እንታይ ኢሎም ዝጉዩ ምጽና ኣኽራኽው የሚሞ ጽዓን የሚለው እጂ ምጽንና ናይ ምርካብ ተኽእሉ ኣሎ ማለት ስለዚህ ቃል ኣምላኽ ኣብ ካልኣይ ቆሮንጦስ እንታይ ኢሎ ጓሂ ምዛ ምድሪ ኣሎ ኢሎም እጂ ኣብ ጓሂ ብቃል ኣምላኽ ብምኽሪ ኣምላኽ ክንጓሂ ይሸና ማለት ስለዚህ ከም ፍቃድ ገዛ ርእስኻ ከም ፍቃድ ገዛ ነፍስኻ ከም ድሌትካ እንዳኸድካ ኣብ ጓሂ ክትኣቱ تخيلوا الله مالتي سلازم دايلن السنة يلن وعي بحق كبيديو تحت سبرت اللبي كسجنا زخيل ماني بجاك كمان فس كردسن عملاق زت أنا يسوي يلن سلازم تايلهم اليوم مالتي لو عبتا كلاي قرنت شعات عسرتن تايلو مالت وعي كم فقد عملاق سن مدحن زخون زيت عسل النسحة يمتصيمو وهاي عالم جنا انتاي زمتص موتي زمتص انتاي زمتص موتي زمتص جي انتاي كبللي وهاي نايز عالم زيا نابي زخيد نموتي زمتص قلت يخون بوزسب اب وهاي زلو تتصنعنا واي كلنهم املاح طراي مصلاي طراي زلو نصليلو طراي زلنا مالتي እግዚአብሔር ኢድ አምላክ እንተ ተዘርጊሓ وهاي نايسب لبو عتيخان تحت قبرونها هيتفوسونها سلازي
ናበይ ዘምጽ ኢልዎ ናበይ ዝኸይድ ጓሂ ዛ ምድሪ ጓሂ ዛ ዓለም ናበይ ዝኸይድ ናብ ሞት እዩ ዘበፅሕ ሰብ ብጓሂ እንታይ ዝገብር እዩ ቅምስል ይብል እዩ ብዙሕ ገዛ እኮ ብዙሕ ውሻጦ እኮ ብዙሕ እንተዳሪኹሞ እኮ ብጓሂ እንታይ ዝገበረት እያ ጠፉ ኣለዎ ሕጂ እንታይ ኢልዎም ግና ጓሂ ዛ ናይ ኣምላኽ ጓሂ ግና እንታይ ንሱ ናብ ንስሓ ዘመጽእ እዩ ማለት ጓሂ ፍቃድ ኣምላኽ ከም ፍቃድ ኣምላኽ እንተዳ ጓሂኻ እዚ ማለት እንታይ እዩ ጓሂስ ብዝተፈላለዩ ነገራት ክመጽእ ይኽእል እዩ ነገራት ትፈትዎ ነገራት ምስ ተጎዳእኻ ወይ ሓደ ነገር ምስ ኮነ ልብኻ ይስበር ማለት እዩ ከም ፍቃድ ኣምላኽ ንኣምላኽ እንዳገልገልካ ከምቲ እሱ ዝደለየካ እንዳተመላለስካ ኣባኻ ዝመጽእ ነገራት ግና እንታይ ይኮነን ምፅንና ክረኽበ እሞ ብፃዕነም ኢሎም እቲ ኣምላኽ ገፀናኒ ዝኽእል ኣምላኽ ኣሎ ምሳና ማለት ስለዚ እንታይ ኢሎም ብፁዓን ኢኹም ከም ጓሂ ፍቃድ ኣምላኽ ትጎሂዩ እንተዳ ኮይንኩም ከም ቃል ኣምላኽ ንጎሂ እንተዳ ኮይና እንታይ ኢኹም ብሩኻት ኢኹም ኣሕዋተይ ብሩኻት ኢኹም ከመይ ከም ፍቃድ ኣምላኽ ንጎሂ እንተዳ ኮይና ብፁዓን ኢኹም ኣብታ ሳልሰይቲ እንታይ ኢልዎም ኣቃላት ንምድሪ ክወርስዋ እዮም እሞ ብፁዓን እዮም ኢሎም መቼስ እዚያ ግዜ እዚያ እንታይ ተድልያ ኣልያ ተድልያ ኩሉ ግዜ ንብለና ብጣዕሚ ዓቕሊ ዘድልያ ብጣዕሚ ሾርትካት ዘለዎ ግዜ ኣብ ስራሕና ይርአኒ ኣነ ሾርትካት ይብሎ ሾርትካት ይመፁ ማለት እዩ እቲ ሾርትካት ገዛ ርእሱ ሕጋዊ ይኮነን ኣብቲ መስርዕ ሕጋዊ ይኮነን ኣብቲ ስራሕ ግን ድው ልውላ ብልስ ሾርትካት ይብሎ ሾርት ይመፅእ ተተታሒዙ ሕጊ ግን የፍርስ ኣሎ ማለት እዩ ህይወት ሾርትካት ኣይኮነትን ኣቃላት ክንከውን ንኣምላኽ ክንፅበየ ከምቲ ቃል ኣምላኽ ኣብ ሳሙኤል እንታይ ኢልዎ ሳኦል እንታይ ኢልዎ ሳኦልሲ ዓቕሊ ዘድልያ ግዜ እዩ ማለት እዩ ነገራት ዝኸዳእካ ነገራት ፅልምት ዝብለልካ ግዜ እዩ ብፍላይ እዚ ግዜ ነገራት እንታይ ክገብሩ ክእል እዮም ካባኻ ሙሉእ ክብሉ ክእል እዮም ስለዚ ዓቕሊ እንታይ ይገበር እዩ ተኒ ስለዚና ኻ ኣምላኽ ርዳእና እንታይ ይብሉ ሱዳናውያን ተረኸቡ ወላሂ እዚኦም ሓበሽ ሓንቲ ዘረባ ሓንቲ ቴስታ እዮም ዝብሉኻ ዓቕሊ ይብሎምን ከይዲ ዋላ ሬዎ ኣብ ትርክብናሲ ገለ ምስ ተዛረብናስ ቁጣዕና ምፅእ ዓቕሊ የብልናን ትዕግስቲ የብልናን ግን ኣቃላት ክንከውን ምንታይ ክንገብር ንምድሪ ክንወርሳ ምንታይ እንታሽ ክንገብር ኣቃላት ክንከውን ኣለና እንታይ ዶኖ እቲ ፓስታ ናይ ጣልያን ስለ ዝበላና ኣይንከውን መስለኒ ግን ኣቃላት ክንከውን ኣለና ስለዚ ቃል ኣምላኽ እንታይ ኢልዎ ኣቃላት ሕጂ ሳቶም ዝደለይዎ ነገራት ብሓፂር ነገራት እንታይ ከገብርዎ በቃ ዝውረስ መሲልዎም ሓደ ድፅበዮ ሕልሚ ኣለዎም የሱስ ክርስቶስ መፂኡ ንሱ ንጉስ ክኾኖም ካብቲ መግዛዕቲ ከደህኖም ስለዚ እንታይ ክገብሮ ንሱ ንጉስ ኣብ ምድሪ ገዚኡ ነገር ኣይኮነን ብዓቕሊ መንግስቲ ኣምላኽ ዝውረስ ኣቃላት ክንከውን ፈተና ክመፅእ ሽግር ክመፅእ ነገራት ክኸድእ ከሎ ንስኻ እንታይ ትገብር ብዓቕሊ ንኣምላኽ ንፅበዮ ኣቃላት ክንከውን ነቲ ክመፅእ ምክንያቱ ቃል ኣምላኽ እንታይ ኢሎ ኣምላኽ እንተደንጎየኻ እንታይ ግበሮ ተፀበዮ ግዜ ነጊረኩም እየ ባስ መፅያ ዓቕለይ ፀይባትን ኣብታ ክኸይድ እስታ ክትመፅእ ኣብታ ክኸይድ ኣብታ ክመፅእ ኣብታ ቦታ ይበፅሐ ሰዓን ንእሽተይ ማለት እዩ ዋላ ኣባስ እንተዳሪኹሞምሲ በቲ ዝተፈቐደሎም ሰዓት እዮም ኣብታ ደው ዝብሉ ሓደ ግዜ ይጎዩ እሞ ከርክብዋ እቲ ኣብቲስታ ደው ዝብለላ ሰዓት ኣላታ ዝኸይድ ኣለዎ ዋላ ምፃ ይርኤካ ገዲፍካ ኸይድ ብካልእ ተመፅእ ማለት እዩ ሕጂ እንታይ እዩ ኣቃላት ክንከውን ኣለና ዓቕሊ ክነጥሪ ኣብ ርክብና ኣቃላት ክንከውን ብዓቕሊና ክንወርስ ንኽእል ስለዚ እንታይ ኢሎም ኣቃላት ንምድሪ ኮርሳዮም ብፁዓን እዮም ከምቲ ታሪክ ዝበልክኹም ኣብ ሳሙኤል እንታይ ኢልዎ ሳሙኤልሲ ሳኦልሲ እንታይ ገይሩ ነቲ ዘይግቡእ መስዋዕቲ ዓቕሊ ስኢኑ ምክንያቱ ኣብ ዙርዩ ህዝቡ እንታይ ገይርዎ ሃዲሙ ሰራዊቱ እንታይ ገይሩ ሃዲሙ ኩሉ ነገር እንታይ ገይሩ ጠፊዩ ሳሙኤልካ እንታይ ገይሩ ደንጊኡ ሳሙኤል ምስ ደንጎየ ሰራዊት ምስ ከደ ህዝቢ ምስ ጠፈአ በይኑ ምስ ኮነ እንታይ ክገብር ኣለዎ እንታይ ክገብር ኣለዎ
ክፅበይ ኣለዎ ባዕሊ ነቲ ዘይንውር መስዋዕቲ ምንታይ ከይስወ ኣነ ክስዋ ኣይክእልኒ እቲ እኳ እንተኸደ እቲ እኳ እንተኸደ ሰራዊት እኳ እንተኸደ ኣነ ግና ነቲ ዘይግብኡ ነገር ንምግባር ናተይ ግደ ኣይኮነን እቲ ዋና ግደ ይምፃእ ንሱ እንታይ ግበሮ መስዋዕቲ ይሰዋዕ እዩ ኣብ ክንዲ ዝብል እንታይ ገይሮ ኣነ ፀይቡኒ ዓቕለይ ፀይቡኒ ኢሉ እንታይ ገይርዎ መስዋዕቲ ሰዊዑ ኣምላክካ እንታይ ኢልዎ ሳወልካ እንታይ ኢልዎ ተዓሻ ኢልዎ ስለምንታይ ከምኡ ገበርካ ኢልዎ ዓቕለይ ፀይቡኒ ህዝቢ ከይዱ ሰራዊት ከይዱ እስኻ ደንጊኻ እንታይ ክገብር ኢልዎ ዓቕለ ትገብር ነይርካ ስለዚ ኻ ዋላ እንተዳሪኹሞ ሙሴ ናብ ከረ ምስ ደየበ 40 መዓልትን 40 ለይቲ ምስ ገበረ እቲ ህዝቢ እንታይ ገበረ ዓቕሉ ፀበቦ እቲ ካብ ግብፂ ዘውፃና ሰብኣይ እንታይ ከም ዝኾነ ኣይንፈልጥን ኢና እሞ ሰብኣይ ኢሎሞ ክደፆም ኣምላኽ እዩ ነይሩ እቲ ካብ ግብፂ ዘውፃና ሰብኣይ እንታይ ከም ዘጓነፎ ስለዘይንፈልጥ ቅድሜና ዝኸይድ እንታይ ግበሩልና ምራሕ ግበረልና ዓቕሊ ረይዎ 40 መዓልትን 40 ለይትን እንታይ ገበረ ምፅባይ ሰዓነ ህዝቢ እቲ ካብ ኣምላኽ ዝተፃሓፈ ኢድ ኣምላኽ ዘለዎ ፅላት ኣምላኽ ዘለዎ በቲ ሰዓት እዚያ ክንደይ ሰብ ወደቀ እዩ ዝብል 7,000 ወዲያ 3,000 ወዲዖም በቲ ሽኡ ሙሴ ድማ ተቆጥዐ ይብለና ሽኡ ግን እንታይ ኮይኑ ብዙሕ ሰብ ካብ ጠፍአ ብዙሕ ሰብ ካብ ወደቀ ክወድቕ ዘይግብኦ ክመውት ዘይግብኦ ክወርስ ዝግብኦ ብሰንኪ እንታይ ዋለይስ ኣሜን ኣሜን ትብለና ክወድቕ ዘይግብኦ ክወርስ ዝግብኦ ኣሕዋተይ ክንወርስ ኢና ኣምላኽ ፀውዒና ናብቲ ክብሪ ናብቲ ዘላለማዊ ነገር ክንወርስ ይፀውዒና ነገር ግና ኣነ ንስኻትኩም እንታይ የድልየና ዓቕሊ የድልየና ኣቃላት ክንከውን ኣብ ርክብና ኣቃላት ክንከውን ቁጡዓት ክንከውን ኣምላኽ ኣይደልየናን እዩ ክቆጥዐ እንታይ ገብር ዋላ ምሳሌ ሎ ቁጥዐ ሰብሲ እንታይ ገብር ኢሎ ኣሻ ይብሎ እዩ ሕጂ ኣቃላት ክንከውን ኣምላኽ ደና ስለዚ ኸ ኢየሱስ ክርስቶስ ነቲ ህዝቢ ምስራየስ ነቲ ክትወርስዎ ትደልዩ ነገራት ብምንታይ እዩ ብዓቕሊ እዩ ዓቕሊ ክነጥሪ እዩ ዓቕሊ ኣጥሪ እዩ ኩሉ ግዜ ንኣምላኽ ድፀባበይ ንኣምላኽ ሃረር ዝብል ኣምላኽ እንተደንጎየ ይኹን እንታይ ገብር እዩ መፂ እዩ ኣምላኽ ኣብ ስርሖ ደንጉዩ ዝብገስ ነገር ግና ኣነ ኣብ ታሪኸይ ዝረኣኽዎ ነገር ኣሎ ብፍላይ በቲ ክመፅእ ከለኹ ዳርጋ 45 መዓልቲ ኣብ መንጎ ሞትን ሂወትን ነይረ ኣብቲ ዶም ማለት እዩ ኣብ ሞትን ሂወትን ዝብለ ኣይብለይ ገለ የብለይ ብዙሕ ጭንቂ ወርቐ ትፈልጡ ዲኹም ድሓረይ ካብታ ናይ መወዳእታ ሰዓት ዓቕለይ ፀይባትኒ ወድየ ብጣዕሚ ኮንፊዝ ኮይነ ዝበሎ ኣብቲ ደገይ ዝሓድቅስ ድሓረይ ምስ መረረንስ ትንፍናይ ሲጋራ ሰተይ ይፈልጥኒ ገዝየ ድሓረይ እዋ ኣታ ኣምላኸይ በዚ ዶ ክስትነፍ ካልእ እውን ዝፅበየኒ ኣሎ ስደት ኣምላኽ ዝሳርሐ ቀለለ ደርበየ እያ ያው ምስክርነት የክብለኩም ድሓር ኣዝያ ምስ ፀንከረትንስ ኢደይ ኣውፅየ ኣምላኽ ንስኻ ትፈልጥ 45 መዓልትን ተፈሓይሰ ዝገርመኩም ኣምላኽ ፐርፌክት እዩ ኣምላኽ ድንቂ እዩ ሃለዋ ኣምላኽ ይርዮ ወረቐት የብለይ ዝብላዕ የብለይ ከይደ ሻይ ጥራይ ናይ ሻይ ጥራይ እንታን ገንዘብ ከይትውዳእኒ ናተይ ፈታወይ ወይ ከዓ እሱ ከዲእኒ ኸይዱ ገንዘበይ ሒዝዎ ኸይዱ ሓደ በቲ ኸይዱ ኣነ በነይ ተሪፈ ኣነ ግና በነይ ኣይተረፍኩን እቲ ኩሉ ዝኽእል ኣምላኽ ምሳይ ነይሩ ኣነ ግን ናይ ገበርክዎን ድሓረይ ዝገርመኩም እብለኩም ኣለኹም እታ 0 ሰዓት ናይ 45 ሕማመይ ስዓየ ብ15 ደቂቕ ብላንድ ክሎዘር መን ዘይበልኮ ከይፈለጥኮ እቲ ዋቢልንስ ኣብታ ዝነለኩም ኣብዛ መፅአ ማለት እዩ ኣምላኽ እሙን እዩ ክድንጉ ከሎ ስንፍና ናዓቱ ኢና ክፀበና ከሎ ዓቕልና ነፀብብ ኢና ሰባት ዓቕሎም ዝፀበቡ ኣብዚ ግዜ እዚ እንተዳሪኹሞም ዓቕሎም ዝፀበቡ እንታይ ይገብሩ ህይወቶም የጥፍኡ ተስፋ ይፅልሙቶም ህዋተይ ነገር ግና ተስፋ ኣለና ዓቕለይ እኳ እንተፀበበኒ ነገራተይ እኳ እንተከድዓኒ እቲ ኩሉ ዝኽእል ኣምላኽ ምሳይ እዩ ኣነ ድማ ቃል ኣምላኽ ይብለኒ ንሱ እንታይ ይብለኒ
ብፁዕ ኢኻ ይብለኒ ንሱ እንታይ ይብለኒ ብሩኽ ኢኻ ይብለኒ መን እቲ ኩሉ ዝኽእል ኣምላኽ ኣቃላት ንምድሪ ኮርስዋ እሞ ብፁዓን ኢኹም ዝበልካኒ ቃልካ ንሱ ሕያው ምዃኑ ኣነ ምስክር እየ ቃለይ ምስክር ኢልና ንኣምላኽ ንምስክር ስለዚ ኣቃላት ንኹን ነገራት ከም ድለይቱ ይኽድ ነገራት ከም ድለይቱ ክጠልም ይኽእል እዩ ነገር ግና እቲ ኩሉ ዝኽእል ኣምላኽ ንሱ ብሩኽ ኢኻ ይብለካ ንሱ ብሩኽ ኢኹም ይብለና ንሱ ብፁዓን ኢኹም ይብለና ስለዚ ክንወርሳ ምንታን ክንክእል ኣብቲ ሰዓት ኣነ ንገዛ ርእሰይ እንተዘጥፋ ሕጂ ዶ ምፈረኹ ምፈረኹ ሓቀይ ዶ ዓቕለይ ፀይቡኒ ካብትን ኢለ ሂወተይ ተዘብላ ስለዚ እንታይ ኢሎ ብኣ ምጠፍአት ነይራ ማለት እዩ ስለዚ ቃል ኣምላኽ ከምኡ ይኮነን ንምድሪ ክንወርሳ ኣምላኽ መደብ ኣለዎ ብኣፍትውይ ገይሩ ምድሪ ክወርሳ ዝደልዮ ነገር ኣሎ ግን ኣብ ሂወትና ኣብ ሓዳርና ኣብ ደቅና ኣብ ስራሕና እንታይ ንኹን ቃላት ንኹን ብዓቕሊና ክንወርሳ ብዓቕሊና ንወስድ ብዓቕሊና ኻ ዘምት ስለዚ ኣቃላት ክንከውን ኣቃላት ንምድሪ ክወርሳ ድሃር እንታይ ኢሎም ኣብ ቁፅሪ 6 ጽድቂ ዝጠምዩን ዝጸምኡን ክጸግቡ እየ እሞ ብፁዓን እዮም ኢሎ ጽምዓትና እንታይ እዩ ኣባይን ኣባኻትኩም እንታይ ጽምዓት ኣለና ኣምላኽን ንሱን ይፈልጦ ኩሉ ግዜ መቸስ ማይ ዝጸማዓይ ሰነስትቦ መግቢ ነቲ ዝጠመዩ እንታይ ዝገብሮ ሓደ ግዜ ላዚ መግቢ ገለ ትብል ምሽ ንዓኻ ከምኡ እዩ ነቲ ዝጠመየ ሰብ ግና ናይቲ መግቢ እንታይ ኣለዎ ርዝነት ኣለዎ ማይ ንዓና ኣብዚ ነለኩም እንደደርቢኹሞ ትኸዱ ኣለኹም ንዓና ናቲ ነገር እዩ እዛ ማይ ግና ነቲ ዝፀመአ ሰብ እንታይ ዓይነት ባሊ ከም ትህቦ ንሱን እዩ ዝፈልጣ ስለዚ ኣብ ውሽጥና ጽምዓት ክህልወና ኣብ ውሽጥና ጥሜት ክህልወና ንጠሚዶ ኣለና ንሕተታ ነፍስና ንኣምላኽ ንጠሚዶ ኣለና ጽምዓት ኣለና ዶ ንኣምላኽ ንምግልጋል ጽምዓት ኣለና ዶ ስለዚ ኻ ቃል ኣምላኽ እንታይ ኢልዎ ጽድቂ ዝጠምዩን ዝጸምኡን ክጸግቡ እዮም ብፅዓን እዮም ምክንያቱ እታ ዝጠመየት ነፍሲ እታ ትደልይ ነፍሲ እታ ንኣምላኽ ትደልይ ነፍሲ ነሳ እንታይ ከግብራ እዩ ኣምላኽ ከጽግባ እዩ ብምንታይ ከጽግባ እዩ ብሓቂ ዝብለኩም ጽምዓት እንተደሃሊና ንኣምላኽ ትደሊ ነፍሲ እንተደሃልያ ኣምላኽ በቲ እሱ ዝደልዮ ሰዓት እንታይ ክገብር እዩ ደበኽ ክብል እዩ ማርያም ተዳሪኹማስ ቅንዓት ዝነበራ እያ ነይራ ንኣምላኽ ትደሊያ ነይራ እቲ ክቡር ኣጀንዳ ድማ ብኣንታ ገይሩ ኣንቲ ብፅሕቲ ኢልዋ ምሽ እንታይ ስለ ዝነበራ እዩ ጽምኢ ንኣምላኽ ዝደሊ ሰብ እዩ ዋላ ኣብ ታሪክ መፅሓፍ ቅዱስ ተዳሪኹሞሲ ራሃስ ድማ ኣለዎ ከም ቅንዓተይ ዝቐነ ኢልዎ ምሽ ኣብቲ ቅንዓት ይዛረብ ማለት እዩ ግን ጽምዓት ክህልወና እንደሊ ሸዋሃትና እኮ ተዓፂ ኣሎ ሸዋሃትኩም እንተዳ ተዓፅዩ መግቢ ትበልዑ ዲኹም ነበር ዝብልእ ሰብ የለን ሸዋሃተይ ተዓፅያ ትብል ኣቐዲማ ገዛ ቡን ኣይትስተይ ትብለኒ ቡን ተሰትየ መግቢ ከእፀው ድሓን ቡን ተሰተኹም ይበልዕ እዩ ግን ነገራት ሸዋሃትኩም እንተዳ ተዓፅዩ ብሓቂ ዝብለኩም ዝተነገረ ነጊሩ ቃል ኣምላኽ ኣዕዝግበናን እዩ ስለዚ ኩሉ ግዜ ሓረርታና ውሽጥና ጽምዓትና ንኣምላኽ ንጽድቂ ክንጠሚ ክንክእል ኣለና ስለዚ ቃል ኣምላኽ እንታይ ኢልዎ ጽድቂ ዝጠምዩን ዝጸምኡን ዝጸግቡ እሞ ብፅዓን እዮም ብሩኻት ኢኹም ስለዚ ብምጥማይኹም ብጽምኢ ጥራይ ብምሕላኹም ጥራይ ኣብ ቤትኩም ጥራይ ኮይንኩም ግደፍኦ ኣምላኽ እንታይ ይብል ብፅሒ ይብለካ ብረኽቲ ይብለካ ኣምላኽ ይውድሰካ ካብ ኣምላኽ ዝውድሰካ እሱ ይኣኽለካ ማንም ከይረኣየካስ ንስኻስ ጽምዓት ሃልይካ ንስኻስ ጽድቂ ትጠሚ ኣምላኽ ድማ ብቃሉ እንታይ ይገብር ዋለ ንስኻስ ብሩህ ኢኻ ይብለካ ብፁዕ ኢኻ ይብለካ ስለዚ በዚ ነገር እዚ ኣምላኽ ብፁዓን ይብለና ብሩኻትካ ይብለና
ሸዋሃትና እንታይ ይመስል ተዓፂና ዶ ሓደ ግዜ ንዕፀው ኢና ኣልዓይ እንታይ ይገብር እቲ ዝወሃበና መደብዲ ወይ ንኣምላኽ ንደልዮ ነገራት እንታይ ንገብሮ ሸውሃት ተዳ ተዓፂያ መግቢ የለን ንኣምላኽ ምድላይ እውን የለን ከምቲ ዝበልክኹም ሸውሃት ዝተዓፅኦ ክበላዕ ኣይክእልኒ ማይ ድዘይ ፀሚዕኻ ክሰትያ ኣይክእልኒ ማይ ከፀሚዕኻ እንተዳ ሰቲኻ ናቲ ንዓኻ ፀሚዕኻ ምሰተኻ ግን ዝርድዓካ ነገር ኣሎ ምሽ ውሽጥኻ እንታይ ይገብር ዋው ትብል ምክንያቱ ዝኾነ ሰንስ ኣለካ ጠሚኻ ምስ መጻኻ ኣብራካ ብብርካኻ ወለል እንዳበለት መጽያ መግቢ ምስ ረኸብካ እንታይ ትኽ ምስ ፈለ ይርድዓካ ቃል ኣምላኹን ከምኡ እቲ ንኣምላኽ ንፀሚዮ እንተዳና ኣምላኽ ብቃሉ ገይሩ እንታይ ገብረና እዩ ከጽግበና እዩ ስለዚ ብፅዋን ኢኹም ይብለና ንኣምላኽ ንጽምዕ ንኣምላኽ ንድለይ ንጽድቂ ንድለይ ጽድቂ ዝጠፍዓሉ ሰዓት እዩ ንኣምላኽ ዝጠፍዓሉ ሰዓት እዩ ሸውሃቱ ሰብ ዝተዓፀ እዩ ኣይኮነ እንዲ ኣብዚ ግዜ እንተዳሪኹሞምሲ ብዙ ቤተ ክርስቲያናት ኣብ ብፍላይ ኣብቲ ናይ ኤውሮጳ ክብሮ ይዕፀው በቃ ሰብ እንታይ ኮይኑ ሸውሃቱ ናይ ኣምላኽ ምድላይ እንታይ ገበረ ኣይድንፅወኩም ድዩ ኣነ ይድንፅወኒ ሓደ ግዜ ኣብ ስራሕ ይስንብድ ከዓ ኣብቲ ናይት ክለብ ምስ ረኣኽዎምሲ ኣቤት ሪጋ ተትሪዎ ሰልፊ ግደ ካብቲ ሳብ ጫፍ ድሓር ኮፍ ኢለ ይርዮም ዋይ ንፅድቂ ተዝኸውን ከብል ሓደ ሰብ ምፀንሐ ኣብቲ ኣፍ ደገ ክለባት ተተባሂሉ ኸ ዓቤት ሰብ መንእሰያት ግደፍዎ ስለዚ ኣሕዋተይ ካብኦም ንፈለይ ፅምዓትና ንኣምላኽ ድፀምይ ቅንዓትና ንኣምላኽ ዝፀንዕ ኩሉ ግዜ ንኣምላኽ ድማ እንታይ ገብረና ብሩኻት ይብለና ብፅዋንካ ይብለና ስለዚ በዚ ነገር እዚ ኩሉ ግዜ ክንከይድ ይግባአና እዩ ኣብ ቁጥር 8 እንታይ ኢሎ ፅሩያት ልቢ ንኣምላኽ ክርዩ እየ እሞ ብፅዋን እዮም ፅሩይ ልቢ ፅሩያት ልቢ ሸውዓተ ሓሊፈ እያ ድየ ሓለፍኳን ኦኬ መሃርቲ ኣብቲ ያለ ያወ መሃርቲ ምሕረት ክረኽቡ እየ እሞ ኣቤት ፈታኒ ሕቶ ምክንያቱ ክስእብዎ እንተዳ ኮይኖም እንዳተቀየምካ ይትምፃእ እንዳተፀላእኻ ይትምፃእ ስለዚ እንታይ ኢሎም መሃርቲ ምሕረት ክረኽቡ እየ እሞ ብፅዋን እዮም እሞ ተመለስ ነቲ ምሕረት ዘይገበርካዮ ተመለስ ብጣዕሚ ልቢ ሓያል እዩ ስለዚ ኻ ብትሕቲ ፅሩያት ልቢ ዝበለ ዘይ ምሕረት ዘይገብር ኣበይ ኣብ ልቡ እዩ ምሽ ኣብ ልቡ እንታይ ይገብር ይነግስ ሓደ ግዜ ሓደ ንደሰይ ሾክ ኮይነ ሰንቢደ ያረየ ሓፍተያ ኢልኒ ብማዕዶ ሓፍትካ ሆና ናይ ሰላም ንበላ ኢለስ 15 ዓመት ገይረ 15 ዓመት ገይሩ ክሪያ ጥራይ ከምዚ ሓፍተያ እናበለ 15 ዓመት ኣብ ስደት ሓፍትኻ እሱ ጥራይ ዝርያ ሓፍተያ ጥራይ ዝብል እንታይ ብንእሽተይ ዝገበረትኒ ኣም ሾክ አንቱም ሰባት ልብና እንታይ ነግበሮ ስኻ ተዓሲርካኻ ዳሃረይ ኦይ ተንቢደ ንዓይ ኖ ኢለ መቸስ ባይት ጌርና ሰላም ኣነ እንታይ ኢለስ ኦይ ፅባሁ ንዓይ ክሓንቀኒ ማለት ልቡ ማለት እየ ልቡ ብገለኻ ኣጋጣሚኻ ልቡ ምሳይኻ እንታይ ኮይና ኦይ ዝነበረካ ኢኻ ትመፅእ ካልእ የለን ኣሕዋተይ መሓርቲ ምሕረት ክረኽቡ እሞ ዝደልየኹም መጉዳእቲ ትጎድኡ ካብቲ ኣምላኽ ምሕረት ዝገበረልና ነገር ዝዓቢ የለን ሓደ ግዜ ዋላ ተሓቲ ክርዮ እዩ ዝሓለፍኩሞ ሕለፉ ዝተበደልኩሞ ተበደሉ ካብቲ ኣምላኽ ንህና ዝበደልናዮ በደል ኣይዓበይን እዩ ካብቲ ኣምላኽ ንኣና ምሕረት ዝገበረልና ኣይዓበይን እዩ ስለዚ እንታይ ኢሎም መሓርቲ ምሕረት ክረኽቡ እሞ ፅዋን እዮም ብፍላይ ድማ ከም ናትና ሕብረተሰብ ብፍላይ ድማ ከማና ኣዝና ሓየልቲ ኢና ቂመኛ ኢና ኣይደኖ መግብና ድዩ مش
ኩሉ ኣብዚና ዝእከብ ከብድና ጥራይ ዝእከብ እታ ቦኻ ኻጣይታ ይመስለኒ ይወከ ንበልዕ ኣባ ኮፍ ብል ቂምና ንኸውን ከምኡ ሕጂ ክንቅይር ኣለና ንቀይር ሕዋተይ ቂመኛ ይንኹን ኣይንቀየም ንግደፎ ንኣምላኽ ኢልና ንግደፎ ስለዚ ኣምላኽ እንታይ ኢልዎም በሉ ኢልዎም ንዓይ ክስእሙ እንተዳ ኮይንኩም መሓርቲ ምህረት ክትረኽቡ ኢኹም ሞ ብፅዋን ኢኹም ብሩኻት ኢኹም ሕዋተይ ምህረት ትገብሩ እንተዳ ኮይንኩም ኣምላኽካ ሪዋርድ ኣለዎ እንታይ ይብለኩም ብፅዋን ኢኹም ይብለኩም ብሩኻት ኢኹም ይብለኩም ስለዚ ድሕሪኡ እንታይ ኢልዎ ፅሩያት ልቢ ንኣምላኽ ክርዮያ እሞ ብፅዋን እዮም ፅሩይ ልቢ ኣቤት ዳዊት እንታይ ኢልዎ ጸልዩ ኣብ ቅድሚ ኣምላኽ ዳዊት እንታይ ኢሉ ጸልዩ ወኣምላኸይ ፅሩይ ልብን ፅኑዕ መንፈስን ፍጠረለይ ኢልዎ ምክንያቱ እቲ ንኣምላኽ ዝርኢ ሰብ ንሱ እንታይ እዩ ፅሩይ ልቢ ኩሉ ግዜ ልቢ ጎራሒ ኢልዎ ከም ልቢ ዝሓስ ሕሱም የለን ልቢ ጎራሕን ሕሱምን ኢልዎ መንከ ከስተውዕሎ ይኽእል ኢልዎ ስለዚ ኩሉ ግዜ ንልብና እንታይ ክንገብሮ ኣብ ቅድሚ ኣምላኽ ከነፈትሻ ኣብ ቅድሚ ኣምላኽ ከነሪኣ ሳምታይምስ ልብና ኣላ እንዳበልና ክንሽፍ ስለትኽእል ስለዚ ቃል ኣምላኽ እንታይ ኢልዎ ፅሩያት ልቢ ንኣምላኽ ክርዮያ እሞ ብፅዋን እዮም እንቱም ሰባት ንኣምላኽ ክንሪኦ ንኣምላኽ ክንሪኦ ልብና ፅሩይ ክኸውን ኣለና ፈልጡ ዲኹም ሓደ ግዜ ገለ ሰባት ርኢ ምስ ኣበልካ ዋይ ደስ ዝብሉኻ ምሽ ልቦም ፅሩይ በቃ ሕጂ ንሕና እንታይ ኢልና ንፅውዖ ገለ እዚ ዓሻ ገለ ንብሎ ኣከይደ እጂ ዓሻ ይኮነን ኣቤት ፅሩይ ክትትርዮ ፅሩያት ክንከውን በቃ ክፉታት ክንከውን ንኣምላኽ ፅሩይ በቃ ኣብ ልብናሲ ብጀካ ኣምላኽ ካልእ ክህልዎ ቃል ኣምላኽ ኣይደልየኒ ኣምላኽና ዝደልዮ ንልበይ ንልብኹምን እዩ ልብና ኣምላኽ ይደልዮ እዩ ኣብ ቤትኩም ፅሩያት ኩኑ ኣብ ኩሉ ነገራት ንኣምላኽ ሹ ኣምላኽ እንታይ ከረ ንኣምላኽ ክርየ እሞ ብፅዋን እዮም ኢሎም ስለዚ ኣምላኽ ብፅዋን ክብለና ምንታን እዩ ገበርቲ ሰላም ውሉድ ኣምላኽ ክበሃሉ እሞ ኣንዮም ኣሕዋተይ ኩሉ ነገራትኩም ገበርቲ ሰላም ኩኑ ብፍላይ እዚ ግዜ ኣዝዩ ክፉእ ሰዓት እዩ ክፉእ ግዜ እዩ ተዳ ጫውጫው በዚሆ ሶሻል ሚድያ ኣይዶነ ብፍላይ ናትና ሶሻል ሚድያ እንተዳሪኹሞ እንታይ እዩ ጫውጫው በዚሆ ቃል ኣምላኽ ግና ካባይን ካባኻትኩም ሓንደበትኩም ሓንደበተይ ሓሳብኩም ሓሳበይ ከምቲ ቃል ኣምላኽ ዝብሎ ገበርቲ ሰላም ክንከውን ሹ ኣምላኽ እንታይ ኢሎም ውሉድ ኣምላኽ ክበሃል እየ እሞ ፅዋን እዮም ኣምላኽ ክውድሰካ ይሓይሽ ስለዚ ኣብ ሂወትና ገበርቲ ሰላም ኮይና ክንገሃድ ኣምላኽ ይደልየና ገበርቲ ሰላም ውሉድ ኣምላኽ ክበሃሉ እሞ ብፅዋን እዮም ውልደይ ክብለካ ካብኡ ዝዓበይ እንታይ ኣሎ ኣምላኽ ኩሉ ትኽእል ኣምላኽ ውልደይ ብምንታይ ምክንያት ብፅቡቅ ምግባርካ ብሰላም ምግባርካ ኣብ መንጎ ሰባት ክበኣሱ ከለዉ ንስኻ ዕርቂ ትገብር እንተዳ ኮንካ ተዓረቑ በዓሲ ኢልካ ሰላም ክትገብር ከለኻ ካብ ሓንደበትካን ካብ ኩሉ ሰላም ትዝርእ እንተዳ ኮንካ ኢኖ ሳምታይምስ ሰባት ከተዓረቑ መፂኦም ዘሪጎም ይኸዱ ዝመፅኦ ክሽምግልዎ ነገር ግና በቲኖሞ ዝኸዱ ሰባት እንታይ ይበሃሉ እዚኦም ናቶ መፅሓፍ ኣይተፅሓፈና ኣብዚኣ እምበር ፅሒፎማ ገበርቲ ሰላም ንኹን ሓደ ግዜ ይብሉኒ ኣሕዋተይ ከነተዓረግኬና በቃ ኣብ ኩሉ ነጥፈታትና ገበርቲ ሰላም ንኹን ኣምላኽ ድማ ይውድሰካ ኣምላኽ ድማ ውሉድ ኣምላኽ ይብለካ ንስኺ ውልደይ ይብል ኣቤት ካብኡ ዝዓቢ የለን ካብ ኣምላኽ ውልደይ ዝብለካ ዳዓቢ ነገር የለን ስለዚ ውሉድ ኣምላኽ ክበሃሉ እዮም ብፅዋን እዮም ኢሎ ብፅዋን ክንከውን ብሩኻት ክንከውን ናተይ ስራሕ ሰሪሕለይ ይብል ኣምላኽ ድማ እንታይ ይገብር ኣብ መንጎ ሓዳርካ እውን ገለ እንተኮይኑ ንስኻ እንታይ ግበር ደላይ ሰላም ኩን ኣምላኽካ እንታይ ይገብር
ብሓቂ ስኻስ ናተይ ስራሕ ስረኻ ስለዚ ኣነ ድማ ንዓኻ እንታይ ገብረካ ውልደይ ይብለካ እሞ ብሩኽ ኢኻ ይብለካ ብሩኽ ክብለካ ካብኡ ዝዓበይ የለን ስለዚ ብሩኻት ኩኑ ገበርቲ ሰላም ኩኑ ኣብ ቤትኩም ገበርቲ ሰላም ኩኑ ኣብ ኩሉ ነገራትኩም ገበርቲ ሰላም ኩኑ ነገራት እንተመፀውን ኣነ ገባሪ ሰላም እየ እቲ ተፀዋዕኽዎ ፅዋዓ ምክንያቱ ካብ ኣምላኽ ሪዋርድ ስለ ዘለኒ ካብ ኣምላኽ ስልማት ስለ ዘለኒ ናተይ ስራሕ ግና ምግባር ሰላም ተዘይኮይኑ ካልእ ኣይገብርኒ እየ ብምክንያተይ እንታይ ክገብር ኣይደለን እየ ብምክንያትኩም ባእሲ ክመፅእ ኣይግብኦን እየ ብምክንያተይ ባእሲ ክዝራእ ኣይግብኦን እዩ ብምክንያተይ ደቀይ ክዘክትሙ ኣይግብኦን እዩ ብምክንያተይ ሓዳረይ ክብተን ኣይግብኦን እዩ ብምክንያተይ ውልድ ኣምላክ ክበሃል እዩ ዝተፀዋዕኽዎ ብምክንያተይ በረኸት ክሓፍስ እየ ተፀዋዕኽዎ ብምክንያተይ ብፁዕ ክበሃል እየ ተፀውዐ ስለዚ እዩ ኣምላኽ ኣለኩም ስለዚ ኢየሱስ ክብሎም ከሎ እቲ ናተይ እዮ ምንታን ክተዓዩ ምክንያቱ ንሱ እንታይ ዘምፀ ሰላም እዩ ከምፅእ ምሽ ኣብ መንጎ ኣምላኽን ኣብ መንጎ ሰብን ዝነበረ ዕርቂ እንታይ ገበረ ኣብ መንጎ ተዓሪቕና ስለዚ ንስኻትኩም ካ ናይ ዕርቂ ሰባት ኩኑ ኣብ ተኣትዎ ቦታ ናይ ዕርቂ ሰባት ኩኑ እዩ ብለና ማለት እዩ ስለዚ ኣብቲ ሸሞን እንታይ ኢሎም ምእንቲ ፅድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም ኢሎም ምእንቲ እንታይ ፅድቂ ዝስደዱ ኣንተ ይብሎ ነይረ ምስ እዩ ኣብ ሓወይ ኣብዚ ሕጂ ሰክሪቲ በዚሖም ኣሎ ፖሊስ مش ፖሊስ ኣሎ ኣብዚ ታሪ ዋይ ገልዓ ክመፅእ ይዶ ነይረ ኣንታ ታክ ቤተክርስትያን እጅኮ ወታደር እንዳተሓለውና ኢና ምክንያቱ ስደዳይ ደልኒ ኸጂ ነዋዲ ሓርመካ ደልንኻ ምክንያቱ እንታይ ኣሎ ፀጥታ ኣለካ ጽቦ ኣይደል ግን ኣብቲ ቅድም ነይሮም ድዮም ስለ ፅድቂ እንታይ ይገብሩ ነይሮም ስለ መንግስቲ ኣምላኽ ግንባሮም ይህቡ ነይሮም ንዓተ መለስ ይብልዎ ስለ ንኣምላኽ ነቲ ምሽን ደው ይብሉ እሞ ጳውሎስ ድማ ክሳብ ክንደይ ተኸትከተ ዝብለና ዓሰርተ ገለ ተኸትኪቱ ምሽ ክሳብ ሞት እኳ እንታይ ገብረው ነይሮም ይኽትክትዎ ነይሮም ንሓዋርያት ካ እንታይ ገብርዎም ነይሮም የሳድድዎም ነበሩ ይብለና ህንቁቋት ከይንከውን እሺ ማለት ህንቁቋት ከይንከውን ህንቃቐ ኣዝዩ ሓደገኛ እያ ማለት እየ ስለዚ እንታይ ኢሎም ምእንቲ ፅድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም ኢለና ኣምላኽ ብሩኻት ኢኹም ክብለና ምእንቲ ፅድቂ ሳምታይምስ ኣብ ስራኹም ፅድቂ ክትገብሩ ከለኹም ሲ ፋየር ኣላ ምሽ ፅድቂ ምስ ገበርካ ቅንዕና ምስ ገበርካ ኣነስ እዚ ነገር እዚ ክገብሮ ኣይደለን እየ በርበረ ክሸይጥልካ ኣብዚ ይኖ ኮራፕት ዝኾነ ሰዓት ስለ ዘለና ማለት እዩ በርበረ እንዳሸጡ ኣብ ታሕቲ ኻ እንታይ ሸጡ ቀይሕ ሓመድ ገብሩሉ ማዓር ሸይጦም ኣብ መንጎ ሽኳር ይገብሩሉ ፅድቂ ዘይብሉ ይኸውን ትንግዲ እውን ኣብ ንግዲ ዘለው ፅድቂ ተረዲኹምና ሓሳባተይ ሕጂ እዚ ዓይነት ዘሎ ንስኻትኩም ግና ኣምላኽ ብሩኻት ምንታን ክብለኩም ኣብ ኩሉ ንጥፈታትኩም ፅድቂ ዝረዩ ብፅድቂ ነበሩ ሹ ኣምላኽ እንታይ ክገብረኩም እዩ ብፁዓን ብሩኻት እዮም ይብለኩም ስለዚ ድሓር እንታይ ኢሎ ምእንቲ ፅድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም እንተ ፀረፍኹም እንተ ሰገብኹም ምእንታይ ድማ ክፉ ዘበለ ብሓሶት እንተ ተዛረብኹም እንታይ ኢኹም ኣንቱም ሰባት ሓሶት ብዛዕባኹም ዝዛረቡ ኣለዉ ብሓሶት ነገር ግን እንታይ ኢልዎም እንተ ፀረፍኹም ኢልዎም ፀርፍሎ ኣቤት ገዛና ኣምኔው ገምገም ፅርግያ ነይራ ሓደ ግዜ ሕጂ ክሪኦ ከለኹ ደስ ማለት ዝሓለፈ ሓላፈ ያው ዓድና ካ ትፈልጥዎ እንዲኹም ይድርቢ ሓደ እታ ገዛስ ኣንኩል እዮም ዘብልዋ ካብ ጴንጤ ተባሂሉ ማለት እዩ መፅእ ሓደ ይድርቢ የላ ሓደ ይድርቢ የላ ሓደ ይድርቢ የላ ገምገም ፅርግያ ኮይናኻ ናኻ ኣምፂናት ገዛ ንሰርሓላ ብጣዕሚ ሓደገኛ እዩ ማለት ንኣምላኽ ብምፍላጥካ ጥራይ ግደፍዎ ትሽምጥማዕ
أنا ناي كريستوسي بمبالكا تراي كاب حواتكا سدت يمص كاب بيتكا سدت يمص كاب غوربيتكا منصال يمص كاب سراخا مفلاي يمص بمنتاي نعملاح بمفلات كاتراي سلازي انتايلو انت تصرفهم تبات بزي نغرات ወንጌል እንዳሰበከስ تصرፎ ወንጌል እንዳሰበከ تصرፎ ወላ አንተ እኮ ይበለን ስለምንታይ ይጽርፎ ጸርፎ ስለዝግቦ ይጽርፎ ንሱ እስኻ ግና ስለተጸረፍካ እንታይ ይብሎ አምላክ ብፁዕ ይብሎ እስኻ ስለተጸረፍኪ ንስኻ ስለተጸረፍና ነህና ስለተጸረፍና ድማ ሰባት ክጸርፎ ከሎስ አምላካ ብሩኻት ይብለካ ይመንቆሱ ክብል ከሎ አምላካ ይሰስኑ ይብለካ ይደምሰሱ ክብል ከሎ አምላክካ ክበዚሖም ይብለካ አምላክ ብሩኻት ክብለካ ካብኡ ዝዓቢ የለን ስለዚህ እንታይ ኢሎም እንተጸረፉኹም እንተሰገግኹም ምስጓግ ኣሎ ኣነ ሓደ ግዜ ይሪኦ ናዘረይ በዚ እንተመፂ በዚና ንወፅእ በዚ ክመፅእ በዚ ንወፅእ ገለ ኣጋጣሚ ወይ ከም ገለ ፀኒኻ ምፅእ ተይሉስ በቃ ኣኺላ ትካያ ስደት ማለት እየ ኣብዚ እኳ ይስደድንኻ ግን ንስደድ ኢና እውን ኣብዚ ትክክለኛ ካብ ቤትካ እንታይ ገብሮኻ ይዓፁኻ ትኻ ናይ ክርስቶስ ኢኻ ኢሎም እንታይ ገብሮኻ ስለዚ እንታይ ገብሮም ተሰገግኹም እንታይ ድማ ክፉእ ዘበለ ብሓሶት እንተተዛረብኹም እንታይ ኢኹም ኢሎም ብፁዓን ኢኹም ኢሎም ብፁዓን ኢኹም ብሩኻት ኢኹም ትጽረፉ ትኽእሉ ኢኹም ስለምንታይ ይጸሪፉኒ ኢልኩም ስለገዛ ርስኹም እንታይ ትግበሩ ኣይትማጎቱ አምላክ እንታይ ይገብር እዩ ንሱ ይሐልይ ስለዚህ በሐሶት ማለት ካብ ዜሮ ተበጊሶም ስለዚህ ኤልዛቤል ንመንሽ እንታይ ኢላቶ ነቲ መሬት ክትወርስ ምስ ደለይት በሐሶት ምስክር ጌራ እንታይ ጌራ ናቡቴ እንታይ ኢላቶ እዝና አካብ ናቡቴ እንታይ ኢሎ ናቡቴ ዝግራት ከሃበኒ አንተም ሰባት ግራት ወይን ዝነበረ ግላት ሐምለ ከገብሮ እቺ ሰባድና ሐምለ ንባሃይ ምሽ ግራት ሐምለ ግራት ንሽ ገለብልዎ ግራት ጽቡቅ ዝኾነ ነገራት ግራት ሐምለ ከገብሮ ሐበኒ ኢሎ ናቡቴ ድማ ርስታ ቦታተይ ይህሊፈ እንታይ ገብርኔ አይህብኔ ኢሎ ርስታ ቦታተይ ናተይ ዝኾነ ርስተይ ይህሊፈ አይህብኔ ወላ ንጉስ እንተኾንካ ወላ ገዛይ እንተኾንካ አነ ግና ነቲ ዝሓበኒ ርስተይ እንታይ ገብርኔ አይህብኔ ኢሎ ስለዚህ ኤልዛቤል እንታይ ጌራ ሐሶት ምስክርነት ጌራ እንታይ ጌራ አጸባቢቃ ናቡቴ ድማ ብዳርባ እምኒ እንታይ ገበረቶ አቅተለቶ አቤት አምላክ ግን ይውድስ በቲ ተዋተይ በሐሶት እኳ ካብ ዜሮ ተበጊሶም ስምኩም ተጸልመተልኩም ነገር ግና ስለኹም ዝጣበቅ አምላክ አለኩም ምክንያቱ ንሱ ኣብ ሰማይ አጀንዳ ኣብ ላዕለ ኮይኑ እንታይ ይብል ብረክቲ ይብል ብጽህቲ ይብል መንቀብ ዘይብላ ይብል አምላክ ስለዚህ ብፁዓን ኢኹም በሐሶት እኳ እንተተዛረብኹም ብፁዓን ኢኹም ኢሎም ስለዚህ አመወዳታ እንታይ ኢልዋ ክውዳየ ከሙ ሓድሽ ነገር ዝተፈጠረ የለን ኣብታ ቁጥር 11 12 እንታይ ኢሎ ከሙኻ ቅድሜኹም ንዝነበሩ ነቢያት ሰገጎም እዮሞ ኣብ ሰማያት ኣስፍኹም ብዙ ስለ ዝኾነ ተሓጎሱ ባህ ይበልኩም ኣብዚኣ እንታይ ኢልዋ ቁጥር 12 እዚ ኩሉ 9 ነጥብታት ምስተዛረቦም ሓድሽ ነገር ኣይኮነን ክስተቱ ሓድሽ ኣይኮነን ጸርፉ ሓድሽ ኣይኮነን መቅተልቲ ሓድሽ ኣይኮነን ጽድቂ ዝገብሩ ሓድሽ ኣይኮነን በኣኹም ጀምሩ ኣይበልክኹም ቅድሜኹም እንታይ ገይሮም እዮም ስለዚ እንታይ ኣለኩም ኢሎም ኣስብለኩም ኣብዚ ሕጂ ትሪእዎ ዘለኹም ኣብ ሶሻል ሚድያ ሰባት ጫው ኢሎም ኣብቲ ዩቱበር ሪዋርድ ክሰለሙ ምሽ ያ ብዙ ነገር ይገብር ሰብ ነቲ ኣፍልጦ ክረክብ ተዋተይ አምላክ ኣፍልጦ ምንታን ከበና በዚህን 9 ተዛረበ ነጥቢ ነትጋ ርእስና ንወፍያ አምላክ ድማ እንታይ ኢሎ ስለዚህ እንታይ ትግበሩ ሰባት አንተ ንዓይሲ ንበይኒ ከማይ ዝበለ ነገር የለን ትብል ኢኻ ምስ ስደት ምስ መጻካ ግና እንታይ ኢሎ ቃል አምላክ አንታ ወደ ባዓኻ ይተጀመረን ስለዚህ እንታይ ኢሎም ቅድሙ ነደባያት እንታይ ገብርዎም ነይሮም ቀትልዎም ነይሮም
ንኣምላኽ ዝቆመ ሰብ ንኣምላኽ ታሪክ መጽሓፍ ተዳሪናየሲ ክሳብዚያ ክርስቶስ ዝመጽእ ቤት ኣምላኽ እንታይ ክትገብር እያ ክስደድ እያ ንኣምላኽ ዝደሊ ክስደድ እዩ ስለዚ እንታይ ኢልዎም ከምኡ ከዓ ቅድሜኹም ዝነበሩ ነቢያት ሰጊሮም እዚ ኩሉ ነገር ተገይሩሎም ቅድሜኹም ነይሮም ስለዚ ሓድሽ ትምህርቲ ከም ዘይኮነ እነግረኩም ኣለኹ ኢልዎም ሓድሽ ተርእይቶ ኣይኮነን ሓድሽ ሓሳባት ኣይኮነን እቲ ዝነበረ እዩ ዝድገም ዘሎ ስለዚ መክበብ እንታይ ኢልዎ ኣብ ምድሪ ሓድሽ ነገር የለን ኢልዎ ሓድሽ ነገር የለን በቃ ይደጋገም እዩ ዘሎ ሓቀይደ ሕዋትና እንተዳሪኹም ኣቦታትና እንተዳሪኹም ክንደይ ያሉ ብፅድቂ ጥራይ ክንደይ ዓመት ገይሮም ኣለዎ 20 ዓመት ምሽ ካብ 2002 ተኣሰሩ ኣለዉ 22 ገይሮም ኣለዉ ብምንታይ ምክንያት ጽድቂ ጥራይ ንኣምላኽ ብምጽዋዕ ጥራይ ስለዚ እንታይ ኣይኮነን ማለት እዩ ሓድሽ ኣይኮነን ሃዋርያት እንታይ ገብርዎም ነይሮም ንስጢፋኖስ ድማ እንታይ ገይሮም እዮም ብዳርባም ንቐትሎም እዮም ነገር ግና ዝገብርዎ ኣይፈልጦሞ ምህረት ግበረ